ኣብ ሪጋ ዘለኹም እታ ማይክ ክትሕዝዋ ትኽእሉ ኢኹም። እታ እስከ ቀይሕ ከነልዕለላ እንተዘይተጋግየ፣ ቀይሕ ክንባ ኢና ኩላ። ርእይቶ 7 ደቂቕ ኣለኻ። ቅድሜኻ እውን ነይሩ እዩ ሓውና፣ ተዘይተጋግየ። ኣለኹም ተኾንኩም እታ ማይክ ንዓኹም። ታንኪዩ ደጊምና ክቡር ጋሻና። ንቕድሚት ካልኦት እታ ናይ ለበዋን ርእይቶን ናይ ሎሚ ዝነበረ ኣርእስትና መድረኽ። ሬድ ኦፍ ግበረሎም ሓይሊ መንእሰይ፣ ሬድ ኦፍ ግበረሎም እሞ እታ ክስታይ ከዓ እንዳረሳዕኹማ እታ ምስራሕ እንዳኣበየና እታ ሬድ ኣልዒለልካ ኣለኹ። መኒ ቴርሌቤንደር ዶ ገለ ዝብል ኣልዒለ ኣለኹ። ክዛረብ ደሊ ክዛረብ ይኽእል። ኦኬ፣ እወ፣ እስከ እዚኣ ናተይ ሓዳሽ ፓስወርድ እንደ ዳውንሎድ ገይረያ፣ ኣልዒለሎም፣ ግን ስቲል ክስታይ ትኸውን ኣላ፣ ተዘይተጋግየ። ክሕዝዋ ክእሉ እዮም፣ ግን ድሕሪ ሪጋ ሒዞም ርሓን እቶም ክዛረቡ ርእይቶ ዘለዎም ሪጋ ተሒዞም ከነልዕለሎም ንኽእል ኢና፣ ቀይሕ የብሎምን። ቀይሕ ዘለዎ ከዓ ነልዕለሉ ኢና። እዛ ሓዳሽ ፓልቶክ እየ ዳውንሎድ ገይረያ፣ ኣይ ሆፕ፣ እስከ ሓዛ፣ ንቕድሚት። የቐንየለይ ሓይሊ መንእሰይ። ቴንክ ዩ ሰገድ። ከምዚ ዓይነት ክትዓት፣ ከምዚ ዓይነት ምምያጣት ሕጂ ኣልዒልካ፣ ክብሪ ቫልዩስ ናይቲ ሶሳይቲ ኣልዒልካ ምዝራብካ፣ ኣይ ሆፕ ኣለኻ ኣብዚ ገዛ። ዝምስገን እዩ። ምክንያቱ እዚ ኢና ክነዕልል ዘለና። ምክንያቱ ኣብ ኤውሮጳ ድዩ፣ ኣብ ኣፍሪቃ ድዩ፣ ኣብ ኣሜሪካ ድዩ፣ ኣብ ካናዳ ቫልዩስ ናይ ሶሳይቲ ይለዓል ኣሎ፣ ናይቲ ሕብረተሰብ ክብሪ ይለዓል ኣሎ። ብፍላይ ኣብዚ ኤውሮጳ፣ ኣብ ዝኾነ ስራሓት ክትኣቱ እንከለኻ ዩሮፒያን ቫልዩስ እንዳተባህለ ይኸይድ ኣሎ። ሕጂ እንታይ ኢና ክነዕልል ዘለና? ኤርትራያን ቫልዩስ፣ ኤርትራዊ ክብሪ ከነልዕል ክንክእል ኣለና። ስለዚ እዚ ሎሚ ምሸት ካብ መጀመርያ ኣይሰማዕኩኻን፣ ኣይ ኣም ሶሪ፣ ካብ መጀመርያ ኣይሰማዕኩኻን፣ ግን ኣብቲ ዳሕራዋይ ዝሰማዕኩኻ ኤርትራን ቫልዩስ ኢኻ ከተቕርብ ፈቲንካ፣ ኤርትራዊ ክብሪ። እዚ ቴንክ ዩ፣ ሰገድ። ሕጂ ኣብዚ ሕግታት፣ ባይሎው፣ ኮንዳክት፣ እዚ ከመይ ኢና ክንከይድ ዘለና፣ ከመይ ኢና ክንምራሕ ዘለና፣ እንታይ እቲ ሕግና ክኸውን ዘለዎ፣ ካብ ሕጊ ኸዓ እቲ ብዓብዩ ቅዋምና ከመይ ክኸውን ኣለዎ ዝብል ሕቶታት ኮንትሮቨርሻል እንዳኾነ ይኸይድ ኣሎ። ቨሪ ኮንትሮቨርሻል እንዳኾነ ይኸይድ ኣሎ። ንሪኦም ኣለና። ትከታተሉ ትብሉ ናይ ሚነሶታ ምንቅስቃስ፣ ሲሚል ዘካይድዎ ዘለዉ ስራሓት፣ ናይ ስታዲ ግሩፕ፣ ሪሰርች ግሩፕ ንሪኦም ኣለና። ሕጂ እንተ ደኣ ሓደ ምንቅስቃስ እዚ ቅዋም እዚ ክትግበር ኣለዎ ኢሉ ደሪቑ፣ ደሪቑ፣ የሕዘን፣ ደሪቑ ዝብገስ ኮይኑ፣ ኣይ ቲንክ ሽግር ክፈጥር እዩ። ሕጂ እንታይ ኢና ክንርኢ ዘለና? ኣስፊሕና፣ ኣስፊሕና ክንርኢ ክንክእል ኣለና። ቅዋም ክህልወና ኣለዎ። ሓደ ነገር ንሓዝ፣ ቅዋም ኣብ ኤርትራ ክህልወና ኣለዎ። ካብዚ ቅዋም ተበጊሱ ኸዓ ሕግታት ክቐርብ። ሕግታትና ኩሉ ኣብ ቅዋምና ተመስረተ እዩ። እዚ ክንርኢ እንተ ደኣ ኮይና፣ እቲ ቅዋምና ከመይ እዩ ክረአ ዘለዎ፣ ከመይ እዩ ክትግበር ዘለዎ፣ እንታይ እዩ እቲ ሓሳብ ክቐርብ ዘለዎ ምርኣይ ኣገዳስነት ኣለዎ። ሕጂ ዋላ ምንቅስቃስ ክብገስ ይኽእል እዩ። እዚ ቅዋም እዚ ክትግበር ኣለዎ። ካብ ምንታይ ተበጊስካ? ንመን ክትብሎ? ንመን ኢኻ ቅዋምና ተግበር? ሕጂ ኣብዚ ዝሪኦ ነበርኩ ናይ ኣክልሲ ቅዋምና ይተግበር ይብል ነይሩ። መን ክትግበረሉ? ኢሳያስ? ህግደፍ ክትግብረሉ? ህግደፍ ድዩ ክትግብረሉ ቅዋም ዝጽበ ዘሎ? እታ ኣብ 1997 ዝተገብረት ቅዋም በቲ ኣብቲ እዋንቲ ዝመስረታ ንሶም ዝመስረትዋ ኣኼባ ዝተገብረሲ ቅዋም ክትግበር እዩ ዝድለ ዘሎ። ሕጂ ነዚ ኣስፊሕና ከም ህዝቢ ከም ኣትሊስት ተረድኦ ዘለና ብዛዕባ እቲ ጉዳይ ነዚ ኢና ክንትግበር ንንቀሳቐስ ዘለና። ሕጂ ከምዚ ዓይነት ምንቅስቃስ ክለዓል እንከሎ ምንቅስቃስ ንምትግባር ቅዋም ዝበሃል ርእየ ነይረ። ኣብ ሓደ እዋንሲ ከምኡ ርእየ ነይረ። ነየናይ ቅዋም እዩ እቲ ሕቶ ዝለዓል? ስለዚ ከምዚ ዓይነት ክለዓል እንከሎ እንታይ ኢና ክንርኢ ዘለና? ኣየናይ ቅዋም እዩ ክትግበር ዝደሊ ዘሎ? እታ ኣብ 1997 ዝተፈጸመት ቅዋም ኣብኣ ኸዓ መዓት ሕጽረት ዋላ እቶም ዝመስረትዋ ባዕሉ በዓል ዶክተር በረኸት ድዮም፣ በዓል ዘምህረት ድዮም፣ በዓል ወዲ በዓታይ ድዮም፣ እቶም ኣብታ ኪ ኤለመንትስ ዝነበሩ ናቶም ክሪቲክስ ከተቕርቡ ደኣ ዘቕረበሉ ነዚኣ ክትግበር ኣለዋ እሞ ነዚስ ምንቅስቃስ ክንገብረሉ ኢና ዝብሉ እንተ ደኣ ኮይኖም፣ ኣይ ቲንክ ገለ ሕጽረት ኣለዎ። ስለዚ እቶም ንኸምዚ ዝንቀሳቐሱ ሰባት ኮንሸስሊ ብንቕሓት እንታይ ኢና ንገብር ዘለና፣ እንታይ ኢና ንሰርሕ ዘለና፣ ኣየናይ ቅዋም እዩ ኣብ ኤርትራ ክትግበር ዘለዎ ክርእዩ ክኽእሉ ኣለዎም። እዚ ምስ ዝገብሩ ጥራይ ኢሎም ኩላትና ብሓባር እዞም ኣብዚ ገዛ ዘለና ኤርትራ ቅዋም ከድልያ ከም ዝኾነ ንፈልጥ ኣለና። እዚ ቅዋም እዚ ከዓ ሕግታት ከም ዘድልዮ ንፈልጥ ኣለና። ሕጊ ኣይኮናን ንካታዕ ዘለና፣ ቅዋም ኢና ንካታዕ ዘለና። ስለዚ እቲ ቅዋም እቲ ናይ ህዝቢ ኤርትራ፣ ህዝቢ ኤርትራ ወሳኒ ግደ ዝፃወተሉ። ኣንተ ወይሲ ይሓትት ነይሩ፣ መን እዩ? ሃይለ መልሰ ድዩ ዋላ ተኽሉ መሓሪ ይሓተኒ ነይሩ፣ ናይ ኩሉ ተሳትፎ እዩ ገለ ይብለኒ ነይሩ። ኣነ ከዓ ተሳቲፈ እየ። ኣነ ፐርሰናሊ ዴሊበረትሊ ተሳቲፈ እየ፣ ርእይቶይ ከዓ ኣቕሪበ። ሓንቲ ካብታ ርእይቶይ ግን ኣይተተግበረትን። ሓንቲ ካብታ ርእይቶይ፣ ካብቲ ርእይቶ ናይቲ ህዝቢ ዝነበርናዮ ኣይተተግበረትን። የላን ኣብታ ቅዋም፣ የላን ኣብታ ቅዋም፣ ኣብ ቅዋም የለን። ስለዚ ህዝቢ ተሳቲፉ እዩ፣ ህዝቢ ርእይቶ ሂብዎ እዩ ዝበሃል ነገራት ከየጋግየና ክንርዳእ ክንክእል ኣለና። ዋላ ሓንቲ ካብታ ርእይቶና ዘቐረብናላ፣ ካብዚ ከተማ ዘቐረብናዮ ርእይቶ ሓንቲ ነጥቢ የላን ኣብቲ ቅዋም፣ የላን ኣብቲ ቅዋም። ስለዚ ናይ ህዝቢ ተሳታፍነት ነይርዎ እዩ፣ ህዝቢ ተሳቲፍዎ እዩ ገለ ዝበሃል፣ ዋላ ሰገድ እውን ከምኡ ዓይነት ኣንደርስታንዲንግ ከይህልወካ እንታይ ኢኻ ትብል? እዚ ከም ድራፍት፣ ከም ሓደ ንድፊ ናይ ቅዋም ርእይቶ እየ ዝብል ዘለኹ። ንድፊ ናይ ቅዋም ኣብቲ ዝቐርብ ቅዋም ክንገብሮ ዘለና ብድሕሪ ሕጂ ከም ንድፊ ኣገዳሲ ዝኾነ ዶኩሜንት ነቕርቦ። ድሕሪኡ ብሓባር ኮይና ከም ህዝቢ ቅዋምና ንገብር እንተተባህለ ዝሓሸ ኮይኑ ይስምዓኒ ብሸነኸይ። እዚ ቅዋም፣ እታ ቅዋም ክትግበር ኣለዋ ገለ ዝበሃል ፕረስ ኮትሪክ ገለ ዓይነት ድፍኢት ጸቕጢ ግን ተድላይነት የብሉን ኢለ ይኣምን ብሸነኸይ። ኣደኖ ሰገን እንተሃሊኻ ክትርድኣኒ ተስፋ እገብር። ኣነሲ ኣብቲ መስርሕ ናይ ቅዋም ክሳብ ንኤርትራ እየ ከይደ። 1997 ኣብ ኤርትራ ኣለኹ። ናትና ኣብቲ ከተማ ዘለናዮ ርእይቶ ኣቕሪብናስ፣ እዚ ርእይቶ እዚ ክሳብ ክንደይ ክስርሓሉ ይኽእል ንኽርኢ ኢለ ንኤርትራ ከይደ። ባዕለይሲ ንኤርትራ ከይደ። ዋላ ምስቶም ሓለፍቲ፣ ምስ ዶክተር በረኸት ድዩ፣ ምስ ዘምህረት ድዩ፣ ገለ ዓይነት ኮፍ ኢለ ክዛረብ ዝኽእል ሰብ እየ፣ ኮፍ ኢለ ዘረ። ኣቱም ሰባት፣ እዚ ርእይቶ ኣለና ይብል ነይረ። እዚ ርእይቶ ኣለና እሞ ኣብ ግምት ኣእትዎ ይብል ነይረ። ዲኖ ሓንቲ ነገር ሰገድ፣ ሓንቲ ነገር ካብቲ ዘቕረብናዮ ርእይቶ ክወስዱ ኣይመረጹን። ርኢናዮ ኢና ኢሎምና፣ ዋላ ሓንቲ ነገር ኣይወሰዱን። ሕጂ ናይ ህዝቢ ርእይቶ እዩ፣ ናይ ህዝቢ ሓሳብ እዩ። ነዚ ቅዋም ክትግበር ኣለዎ ኢሉ ዝኸይድ ምንቅስቃሳት ከምኡ ምንቅስቃስ ርኤኑ ሰገድ ኣለካ መስለኒ። ከም ምንቅስቃስ እዚ ቅዋም እዚ ክትግበር ኣለዎ፣ እዚ ቅዋም እዚ ክሰርሕ ኣለዎ፣ እዚ ቅዋም እዚ ክንሰርሓሉ ኣለና፣ ክንገብሮ ኣለና፣ ክንትግብሮ ኣለና ዝበሃል ነገራት I think ክትርድእዎ ክትክእሉ ኣለኩም። ክስራሕ ኣይከኣልን እዩ። ከም ሓደ ድራፍት፣ ከም ሓደ ንድፊ ናይ ቅዋም ንርኣዮ። ኩሉ እቲ ዝቐርብ ሓሳባት ኣወሃሂድና ሓደ ቅዋም ናይ ህዝቢ ኤርትራ ንግበር ክንብል እንኮልና ኣንደርስታንዲንግ ክህልወኩም ይደሊ። የቐንየለይ። ተፈቒድካለይ ክዛረብ ዶ ሓይሊ መንእሰይ? ምናልባት ሰገድ ቀፅል፣ ሰገድ ቀፅል ኣሎ። ጎን እወ፣ ፍቓደኛ ተኾንካ እምበር ሕቶ ኣይምተቐበልኩን። ፍቓደኛ ካብ ኮንካ ግን ንስኻ ኢኻ ትውስን። ሰገድ ቀፅል፣ ሰገድ ክዛረብ ትኽእል ኢኻ ኢልካ ኣለዎ ሓይሊ መንእሰይ። ስለዚ ሰገድ ቀፅል። ገለ ኮይናቶላ መስለና ሓይሊ መንእሰይ ንጋሻና። እወ፣ ኣብያቶላ፣ እወ፣ ኮምፒውተር ኣብያቶላ። እወ፣ ገለ ኮይናቶላ። ስጋዕ ዝመፅእ ኣብዚኣ ናይ ቅዋም ንእሽተይ ርእይቶ ኣለሃኒ። ነዛ ሓውና ክዛረባ ፀኒሐ ክዛረብ ዶ? ክሳብ ዝመፅእ ማይክ በለኒ ሽዑ ክህቦ እየ። ትፍቅደለይ ተኾንካ። ያ፣ እዚ ናይ ቅዋም፣ ቀዳማይ ነገር ኣብዚ ናይ ቅዋም ክዛረብ ፀኒሑስ ክጠራጠር ፀኒሐ፣ ክንደይ ቅዋም ድዩ ደለና ገለ ክብል ፀኒሐ ነው። ኣየናይ ቅዋም ኢና ንገብር ክብል ከሎስ ክንደይ ቅዋም ድዩ ደለና ደኣ ሓደ እዩ ወፂኡ ዝነበረ ወይ ክግበር ተሓሲቡ ዝነበረ ኢለስ፣ ካልእ ተሰርሐ ተሎ ዘይፈለጥናዮ ከዓ ከለካ ክተብርሃልና ድሓር ማለት እዩ። ወይ ብሕጂ ዝስራሕ ዲኻ ትብል ዘለኻ ማለት እዩ። ኤኒወይ፣ ኣነስ ኣብዚ ቅዋም እዚ ሲ እንታይ እየ ክብል ዝደሊ መሲልኩም? ማለት እቲ ህዝቢ ኤርትራ እዩ እቲ ቀንዲ ክጥቀመሉ ዝግብኦ ኢለ እየ ዝሓስብ። ማለት ብናህና ድሌታትን ብናህና እንታይ ድበሃንሲ ብዙሕ ኣይንኺድ ማለት እየ። ስለዚ ህዝቢ ኤርትራ እዩ ክነብረሉ። ስለዚ ነቲ ህዝቢ ኤርትራ ኣብቲ ዝቕመጦ ቦታን ኣብቲ ኩነታቱን ኩሉ ነገራትን ተራእዩ ተገይሩ እዩ ዝበሃል ባይዘወይ ተቐዳማይ ማለት እዩ። ሕጂስ ካልእ መፃንሒ ከም ገለ ጌርና ተንፀንሕ እሞ ደሓር ተንገብር ዝብል ዝዓይነቱ ከዓኒ ክትዛረብ ፀኒሕካ እሞኒ፣ መን እዩ ክገብረልና ሽዑ እቲ ድመፅእ? እቲ ድመፅእ ከ ንዕኡ ዝጥዕሞ ገይሩ ተሰርሖ ከ እንታይ ክንብል? መን ከዓ ድሕሪ ሕጂ ከ እንታይ ክንደግም ደኣ እሞ? ድሕሪ ሕጂ ከ ደኣ እሞ ፈንከስ ምባል የላን ኢለ ኣነ ድኣምን ማለት እዩ። ንምንታይ መሲልካ? ድሕሪ ሕጂ ቀዳማይ ነገር ሕጊ ንሃገር ንህዝቢ ኤርትራን ጠጠው ዘብል ሕጊ ቅዋም መጀመርያ ቅድሚት ክግበር ኣለዎ። መጀመርያ ነገር ማለት እዩ። ሽዑ ነተን ረብሓታት፣ ንረብሓታት ናይ ፖለቲካ ከምቲ ካልእ ዓለም ዝግበር ድላይኩም ክትገብርዎ ትኽእሉ ኢኹም ማለት እየ። ሕጅስ መን እዩ እሞ እንታይ ክንደግም ኢና እሞ ሕጂ ኸ ንድመፅእ መራሒ ተሪፉ ዘሎ ወይ ክግበር ዘለዎ ቅዋም ንክገብር ክንኣምኖ፣ ክንኣምን ወይ ከዓ ቀሲና ክነብል ማለት እዩ። ዕጭ ሓንፎፍ ክተበለና ከ ድሓር ኣብኡ ምስ ደየበ ኣይገብርን ተበለና ከ ከምዚ ናይ ኢሳያስ። እዚ ሲ ዳሕራይ ከዓ መን ዝሰርሖ? ኣነ እዛ ቅዋም እዚኣ ብጣዕሚ እየ ዝድግፋ። ንምንታይ በለኒ? እዚኣ ደላ እታ ናይ ቀደም ተፃሕፈት እሳ ትኣኽለኒ እያ። ንምንታይ በለኒ? ኣልሜኖ እሳ እታ ሕጊ እቲኣ ብህዝቢ ዝተገበረት እያ። ስለዚ ኩሉ ህዝቢ ሕራይ ኢሉ ተቐቢልዋ ዝነበረት እያ። ካልኣይ ነገር ከዓ ብደቁ ዝተሰርሐት እያ። ማለተይሲ በቶም ንናፅነት ደምፅዋ ድፋጭኦም ሰትዮም ብኣ እያ ከዓ መፅያ። ማለተይሲ ብኦም ይገበር ተባሂሉ ድመፀት እያ። በላዒ መፅዩ ናይ ድበላዓ ተበላዓ እኮ ብዘገድስ ግን ብደቁ እያ መፅያ ማለት እዩ። ይቐስነላ እዩ ብኣ። ማለተይሲ ኣነስ ጎነይሲ ብኡሲ ክስታይ እዩ። እታ ሕጊ እቲኣሲ ዋላ መሪታ ትፅናሕ፣ ዓኪሳ ትፅናሕ፣ ነኺላ ትፅናሕ፣ እንተ ሸሪብኩም ዲኹም፣ እንተ ፋሕፊሕኩም ኣፅሊኹም ዲኹም፣ ናይቲ ብዙሕ ዓመት ዘይተገበረቶ ተቐሚጣቶ ዝነበረት ገለመለ ድላይኩም ጌርኩም ንዓና ቅድም እሳ ኣምፁልና። ዝጎደለ እንተሎ ከዓ መልኡሉ እየ ድብል ኣነ። እወ ባባ መሓሪ መዓረይ እምበረይ ኣነ ሕጂ ዋ ኣነ ሶሪ፣ እዚ ሕጂ ድመፅእ ክነምፃልኩም ኢና፣ ክንሰርሓልኩም ኢና ገለ ትብሉና ኣይንደልን። መጀመርያ እቲ ህዝቢ ኤርትራ ንዓመታት ተፀበዮ ብሰንኪ እዚ ሕጊ እዚ ከዓ ድፋጭኡ ዝሰፍሐሉ ሕጊ ጠጠው ክብል ኣለዎ። ቅድሚ ኩሉ፣ ቅድሚ ማንም፣ ቅድሚ ኩሉ ነገር ማለት እዩ። እሱ ጠጠው ከይበለ ዝመፅእ ሕጊ ንደሊ ኣይንመርፅ ኣይንምረፅ ተወዲኣ። ኣነ ሕጂ ካብቶም ዘይመርፅ እየ ኣብኡ ከለኹ ማለት እዩ። ያ። ስለዚ እንድሕር እዛ ቅዋም እዚኣ ኣቐሚጥኩም፣ በዚ ቅዋም እዚ ኦሬዲ ከማን ካብኡ እንታይ ሒዝኩም ኢኹም እሞ ክትከዱ ናብቲ ዓዲ ክትጉሕፎ ነዚ ሰብኣይ? እንታይ ሒዝካ ኢኻ ንህዝቢ ኤርትራ ንዓ ድፋእዮ ከምዚ ክንገብር ኢና ክትብሎ? ኣልሜኖ እዚ ቅዋምካ ዝነበረካ ትፅበዮ ነበርካ ኣብ ቦትኡ ኣሎ። ብኡ ጌርና ክንመሓደር፣ ብኡ ጌርና ክነብል፣ ንዓ ከምዚ ግበር እንዳልካ ኢኻ ትምህሮ እምበረይ። I don't know ከመይ ገይሩ እዩ ሕጂ ኸ እንታይ ክደግም ኢሉ እዩ ህዝቢ ኤርትራ እሞኒ ብሕጂ ድመፅእ ንጉስ መራሒ ዓይኒ ዓሚቱ ከመሊሱ ከብሎ? ሕጂስ ንኣኽሎ እዩ። ስለዚ እንታይ እየ ክብል ዝደሊ ማለት እዩ፣ ኣሕዋተይ፣ እዚኣ ስሕቶ ብላ መዳናጓይት እያ ክትኮነና። እንታይ ገደሸና ንድንጊ ኮለና ማለተይ ስኒ ኮለና ማለት እየ እምበር፣ እዚ ክቡር ሓውና ጋሻና ርጉእ ከመይ ደሓን እቶ ወደይ፣ ኩሉ ከማን ርዳእና እቲ ናትካ ትምህርቲ፣ ምስቲ ርግኣትካ ርጉእ ዘረባ ጌርካ ረዲኻና። ንሕጊ ንቅዋም ደኣ እሞ ሓደ እኳ ተዓፅዩ ከምዚ ዝበሎ ብሓንቲ መዓልቲ ከማን ክፅሕፋ ይኽእል እዩ። 24 ሰዓት ተዓፅዩ ማለት እየ፣ ወይ ብሓሙሽተ መዓልቲ ክፅሕፋ ይኽእል እዩ ማለት እየ። ቅዋም ከም ድላይካ ክትፈትሕ ትኽእል ኢኻ። እቲ ፀገም ግን መን ፀሓፊ እዩ። ስለዚ እንታይ እየ ክብል ዝደሊ ማለት እዩ፣ ንሕና ጎንና ክዓርፈልና እንተኮይኑ፣ ንሕና ህዝቢ ኤርትራ ክንቀስን እንተኮይና፣ ክንኣምን እንተኮይና፣ ተስፋ ክህልወና እንድሕር ኮይኑ፣ መጀመርያ እታ ቅዋም እቲኣ ኩሉ ህዝቢ ኤርትራ ዝገበራ፣ ዝኣመነላ፣ ዝተኸልከሎ፣ ዝተነፀገቶ፣ እሳ ምስ ተነፀገቶ ከዓኒ ዘይተገበሮ ነገር የለ፣ የለ፣ ዘይተገበሮ ግፍዒ የለ፣ ኣብዚ ዓለም ዘይተገበሮ የለ ኣካይዳ ዝኸደ ህዝቢ ኤርትራ ክምለሰሉ ክኽእል ኣለዎ ማለት እዩ። ክምለሰሉ ክኽእል ኣለዎ። ሽዑ ድዕረ ኣለዎ፣ ድምላእ ኣለዎ ተልኩምና ፀገም የለን። ኣብልዎ። ከምዚ ኮይኑ እዩ፣ ወዲቑ እዩ፣ ከምቲ ኢሳያስ ዝብሎ ክስታይ ኮይኑ እዩ ዶ፣ ክስታይ ዝብሎ፣ በቃ ደሓን ዋላ የብል፣ ንዕኡ መምፁና ሽዑ ቀስ ኢልኩም ትገብርዎ ማለት እዩ። ስለዚ I don't know፣ እዚስ የፍርሓና እዩ ማለት እዩ ብሓፂሩ። እቲ ህዝቢ ኤርትራ ከዓኒ ናይ መን እዩ እሞ ብደገ ዝፀናሕና፣ መዓስ ኢኻ ምስ ህዝቢ ኤርትራ ኮምፕሮማይዝ ክትገብር? ኣብ ደገ ኢና ዘለና ሰፊርና ማለት እዩ። ኣብ ውሽጢ ሃገር ነርካ ትትኸውን እኳ ከምዚ ከምዚ ደሕሸና እንዳተዛረብካ፣ ዓዲ ዓዲ ከድካ፣ ባይቶ ባይቶ ከድካ እንዳመሃርካዮም ከምዚ ክተካፍሎም ትኽእል። ኣብ ዓዲ ሃገር ኮንካ ስኒ ከመይ እንታይ ክትብሎም ኢልካ? እሶም ከ ሕራይ ኢሎም ክፅበዩኻ መን ኢሎም? እንታይ ኢሎም? እታ ሓንቲ ዝፈልጥዋ፣ እንኮ ዝፈልጥዋ፣ ደቆም ከይተረፈ ዝጠፍእዋ ቅዋም፣ ሃገር ሙሉእ ዝተበተነ ብሰንኪ እዛ ቅዋም እዚኣ ኩሉ ነገርና እሳ ኢና ክንመልስ ንደሊ እየ ድብል ኣነ። ብዝኾነ ኣነ መብዛሕትኡ ህዝቢ ኤርትራ ኣብኡ እዩ ዝደሊ እየ ድብል። የቐንየልና ማይክ ፍሪ። ሓውና ጋሻና መፂኡ ተኮይኑ ከዓ ዕድል ክቦ፣ ናቱ ቦታ እየ ወሲደ ዘለኹ። ተመሊሰ ኣለኹ ምናልባት። ሰገድ፣ ተመሊስካ? ኦኬ፣ ተመሊስካ። በቃ ደሓን ቀፅል እሞ ብድሕሪኻ እቲ መን እዩ ዘሎ? እንድዒ ገለ ሽም ክትትሓዝ ኣይትኽእልን እያ። ቶሮን ቢሊንደር ዝበሃል ሰብ ድሕሪኡ ሓዛ፣ ድሕሪ ሰገድ ምስ ወደአ ሓደ ሰብ ከይነጥር። ኣነ ሕጂ ምናልባት ምድቃሰይ ኣዘኻኽረኒ እስከ ኣበየ ነይረ? ኣበየ ጠጠው ኢለ? ኖ፣ መጀመርካ ኢኻ ጠጠው ኢልካ መስለኒ። ኣነ ክሳይ ኣይበልኩን። ኦኬ፣ ምናልባት ከይደጋግሞ ከየሰልቸዎም ኢለ እንዴ። ኣይፋሉን፣ ደሓን ኣነ ጎቦ ክኸውን እየ። ኣለዉ፣ መዓል ሓይሊ መንእሰይ ኣለዉ። ልዋም ለይቲ፣ ድሕሪ ሰገድ፣ ቶሮሊቢንደር ሓዛ ኢኻ፣ ቶሮሊቢንደር። ናብኻ ሰገድ። ኣታ ትሽኩ ምናልባት፣ እንታይ ገበርኩም ዶ ትቐብሩ? የሕፅር ከብላ ኣነ እውን፣ እታ ብርሃነ ዳሃባ ጌጋ ሓበሬታ ኣሎ። ሓደ ሓደ ግዜ ንሰባት ይመስለኒ ጥራሕ ኣብ ሓደ ነገር ምፅጋዕ ሓደገኛ እዩ። ሓደ ካብቲ ኣብዚ ቃልሲ እዚ ክተርፍ ዘለዎ እዚ እዩ እውን። ብቐሊሉ ሓቲትካ ክትርዳእ እምበር ባዕልኻ ንሓደ ነገር ወሲንካ ከምዚ እዩ ዝኸውን ኢልካ ምዝራብ ጌጋ እዩ። ስለዚ ናይ ቅዋም ምንቅስቃስ ኣሎ ምባልካ ጌጋ እዩ። ምንቅስቃስ ፖለቲካዊ ትሕዝቶ ዘለዎ፣ ዕላማታት ዘለዎ፣ ሸቶ ዘለዎ፣ ራእዮ ዘለዎ ነገር እዩ። ስለዚ ነዚ ብቅዋም ጌርካ ፖለቲካ ዝስራሕ ነገር የለን። ብቅዋም ሕግን ሕጋውነትን ኢኻ ተልብስ። ኣብ ከምኡ ረጊፀ ዝኸይድ ሰብ ስለ ዝኾንኩ እዛ ዝበልካያ ጌጋ እያ። ሓደ ክትእረመላ ኣለካ፣ ጌጋ ምዃኑ ክትፈልጥ ኣለካ። ምንቅስቃስ ከምኡ ዝበሃል የለን። ኣነ ድፈልጦ፣ ኣነ እውን ዝሳተፎ ምንቅስቃስ የለን። ናይ ጎስጓስ ሞቢላይዜሽን ናይ ምግባር ሓደ ኣካል ግን ኣሎ። እዚ ኮነ ኢሉ ዝተፈጥረ ነቲ ስርዓት እቲ እውን ፀቕጢ ንምፍጣር ዝግበር ሓደ መስርሕ ምዃኑ ኣዳዕዲዐ ስለ ዝኣምነሉ ኣብቲ ሕጊ እውን ረጊፀ ስለ ዘለኹ እየ። ስለዚ ዘየለ ስእሊ ንሰባት ምሃብካ ደጊመ ሕጂ እውን ጌጋ ኣሎ። ንኻልኦት እውን ከምኡ ዝበሃል ምንቅስቃስ ኣነ ዘለኽዎ ከም ዘየለ ኣለኻ ኢልካ ስለ ዝተዛረብካ እየ። ካልእ ተሎ ኣነ ዘየለኹሉ ግን ነቶም ከምኡ ዝገብሩ ይምልከቶም። ንስኻ እውን ኣብ ከምኡ ከተእትወኒ ምፍታንካ ጌጋ እዩ ብርሃነ። የቐንየለይ። የቐንየልና ጋሻና፣ ታንክ ዩ። ናብ ጋሻና ዘቐንዕ ሕቶታት በዚ ኣጋጣሚ ዛዚምና ኣለና። ሕጂ እውን እንተለኩም ርእይቶ እንተዘይኮይኑ ሕቶ ንጋሻና ኣይንቅበልን ኢና ማለት እዩ። ርእይቶ እንተለኩም ግን ጋሻና ዘይበሎን ዘይኮነ ነገርኩም ርእይቶ ክተቕርቡ ኣይትፈትኑ። ንሕና እውን በዓልና ጠጠው ከነብለኩም ክንፍትን ኢና ማለት እዩ። ኦኬ፣ ታንክ ዩ ክቡር ጋሻና። ኣብ ሪጋ ዘለኹም ማይክ ንዓኹም። ሰላም ሰላም። ቶር ብላይንደር እያ እዚኣ። እዛ ሎሚ ሒዘያ ዘለኹ ኒክኔም። ቶር ዝበሃል ኣሎ። ኣነስ እዚ ጋሻ ምስ መፀ ነታ ኣርእስቲ ምስ ርኤኹሲ exactly rule of law and human rights ብዘገድስ ወካሊት ጉጅለ ህግደፍ ብሓሙስ ኣብ ዩናይትድ ኔሽን ዘረባ ሂባ ነይራ። ዝገርመኩም እኮ እዩ። ኤግዛክትሊ ንሩል ኦፍ ሎ ንሂውማን ራይትስ ብዘገድስ ዘረባ ሂባ ነይራ። ዘገርም እዩ። ሂባ ነይራ። እዚ ጋሻ ምስ መፀ ከዓ ገሪሙኒ ከዓ። ሕጂ ደሓን ካልእ ግዜ ክነውፅኦ ኢና እቲ ዘረባ። እንታይ ኣላሳሲ ሕጂ እዛ ዓለም ኣብ ካልእ እንዲ ዘሎ ክሪሚናሊቴት ይኹን ክራይም ፕሪቨንሽን ይኹን SDG ዝበሃል ኣሎ። ሕጂ ካብ MDG ሓሊፎም ኣብ SDG ኣሎ። ምዕባለ ሕብረተሰብ ክህሉ እንተ ደኣ ኮይኑ ሲ ኢላ እታ ቆልዓ ወዲ ምራይ ጥራይ ከይሰምዓ ግዝኣተ ሕጊ ናይ ግድን እዩ ኢላ እዛ ቆልዓ። ሂውማን ራይት ከዓ ፕሮሞት ክኸውን ኣለዎ ኢላ እዛ ቆልዓ። ወይ ጉድ! በሊ ከይሰምዓኪ ኢሉ እቲ ሰብኣይ። እዛ ንዕኡ ወኪላት ተዛረበት። ኣነ ሪኮርድ እንተ ደኣ ኸውን ኮይኑ ክገድፎ እየ ዘረባ። ሶሪ ስኒትና። I'm gonna stop here, my friend, and I don't want to be recorded, if you don't mind. So ሪኮርዲንግ ምስ ውዳእኩም ካልእ ግዜ ክዛረብ እየ። ኦኬ? ሪኮርድድ ክኸውን ስለ ዘይደሊ እየ ኣነ። እንተ ደኣ ክኢሉ ዝለላ እዛ ነገር እዚኣ። So ሓደ ነገር ዘሎ ንሕና ወይ ከዓ ኣብዚ ደንበ ተቃውሞ ምልኪ ይፍረስ ሕጊ ይንገስ ክንብል ከለና ሲ እንታይ ኢና ንጠልብ ዘለና? ግዝኣተ ሕጊ ኢና ንጠልብ ዘለና። መን እዩ ግዝኣተ ሕጊ ዝህበካ? ቅዋም እዩ። እሱ እዩ ቃልስና። ጠለብ ግዝኣተ ሕጊ እዩ። ጠለብ ግዝኣተ ሕጊ እዩ ቃልስና። ግዝኣተ ሕጊ ስለ ዘየሎ እዛ ሃገር እዚኣ ከም ድላዮም ይዕንድሩላ ኣለዉ። እዚኣ ጥራይ። እዞም መንእሰያት ቅዋም ይተግበር ክብሉ ከለው እከለ ኣተግብሮ እከለ ኣይተተግብሮ ኢሎም ኣስማት ኣይረቑሑን እኮ። ህግደፍ ኣተግብር ኣይተተግብር፣ ኢሳያስ ኣተግብር ኣይበሉን። ቅዋም ከመይ ገይሩ ይትግበር ህዝቢ ኤርትራ እኮ ተመክሮ ኣለዎ እዩ። ኣለና እንዲ ተመክሮ ቅዋም ከመይ ጌርካ ከም ዝትግበር ርኢና እንዲና ብዓይንና። ተኾሊፉ ደኣ እምበር ርኢናዮ ብዓይንና ቅዋም ከመይ ገይሩ ከም ዝትግበር 2001 ብዓይንና ርኢናዮ። 2001 ቅዋም ከመይ ጌርካ ተተግብሮ፣ ሓደ ሰብ ንበይኑ ዘተግብሮ ክልተ ሰብ ሰባት ዘይኮነ። ኖ ኖ ኖ፣ ርኢናዮ እንዲና 2001 ቅዋም ንክነተግብር ተበጊስና ሕግታት፣ ነቲ ቅዋም ዘድልዮ፣ ንቅዋም ከተግብሩ ዝኽእሉ ትካላት ንምምራፅ ኣብ ምርጫታት ክንኣቱ ደሊና፣ ፓርላማ ንመርፀሉ መንገዲ፣ ሕግታት ምርጫ፣ ሕግታት ናይ ፖለቲካውያን ሕግታት ኣውፂና፣ ናይ ፓርቲታት ልወስ ኣውፂና፣ ቆፀራ ወሲድና ነርና። ዕለት 21 12 2001 ክብረት ዕለት 21 12 2001 ኣልጀዚራ ከዓ ነዚ ሰብኣይ ሓቲትዎ እዩ። ንዓይ ተዘይኣሚንካኒ ኣብ ኤርትራ ምርጫ ክተካይዱ ሓሲብኩም ነርኩም 2001 እንታይ ወሪድዎ ኢሉ ሓቲትዎ እዩ። ኦኬ ክብረት ተረዳዲእና ማለት እዩ ምስ ክብረት። ሶ ከምኡ ጌርካ እዩ ቅዋም ዝትግበር። ኣነ ዘተግብሮ፣ ተኽሉ መሓሪ ዘተግብሮ፣ እከለ ዘተግብሮ ዘይኮነሲ ከምታ ናይ 2001 ዝነበረት ጌርካ ከምኣ ጌርካ ኢኻ ከተተግብራ ትኽእል። ካልእ መንገዲ የብላን። ወወ ግን ኣብ ቅድሚ ዓይኑ እንዲ ሓቲታቶ ምእማን ዘይኮነሲ ንዕኡ ቅድሚ ዓይኑ እንዲ ሓቲታቶ ብርሃነ ኣልጀዚራ ዘይኮነሲ እቲ ሰብኣይ ሪስካን ዝበሃል ሰብኣይ ብርሃነ ሪስካን ዝተባህለ ሰብኣይ ኣብ ቅድሚ ዓይኑ ሓቲትዎ። መርሓባ ኢሉ ነስመራ ስልኪ ገይሩ ሓቲትዎ። ኣልጀዚራ ዘይኮነሲ ሪስካን እዩ ሓቲትዎ። ስለዚ ኣብ ኤርትራ ቅዋም ኣሎ ድዩ? ወለና ኣሉ ዘይበሃል ነገር እኮ ዝፀደቐ ቅዋም ኣለና። ኦኬ፣ ይውሓድ ይብዛሕ ኣብ ማርሞ ድዩ ተፃሒፉ? እዚ ቅዋም እዚ ኣብ ማርሞ እዩ ተፃሒፉ። ክመዓራረ ክእል ድዩ ዝጎደሎ ነገራት? እወ ክእል። ግዝኣተ ሕጊ እንምስርተሉ መንገዲ ክህበና ክእል ድዩ እዚ ቅዋም? እወ። ሎሚ እኮ ኣብ ኤርትራ ናይ ሲቪላዊ ሕጊ ምፂና ናይ ገበናዊ ሕጊ ምፂና ይብሉኻ ነው። መን ዘፅደቐልኩም እዩ እንተ ደኣ ኣልካዮም መን ክብሉኻ እዮም? መን ዘፅደቑ ሕጊ ኢኹም ሕጊ ትብሉና ዘለኹም ኢልካ ሕተቶም እስኪ። መን ኣፅዲቑልኩም እዚ ሲቪላዊ ሕጊ ገበናዊ ሕጊ ትብሉና ዘለኹም ሲ መን ዘፅደቐልኩም እዩ? መን ኣፅዲቑልኩም? የለን። ሕጊ ዝበሃል ሓደ ህዝቢ ባዕሉ ዘፅድቆ ቀያዲ ነገር ክኸውን ከሎ እዩ። ኣብ ኤርትራ ህዝቢ ናተይ እዩ ዝብሎ ዝቕየደሉ ሕጊ የብሉን። ትእዛዝ እዩ ዘሎ ኣብ ኤርትራ። ዝበሉኻ ጥራይ ኢኻ ትገብር ኣብ ኤርትራ። ትእዛዝ እዩ ዘሎ። ንዓቶም በብዝጥዕሞም በዚ ኺድ፣ በዚ ውፃእ፣ በዚ እቶ ብሉኻ፣ ሽማግሌታት መርፁልካ፣ በታ ዝበልኳ ጌርካ ጥራይ ኢኻ ትኸይድ። ትእዛዝ እዩ ዘሎ፣ ትእዛዝ። እዚ ዘካትዓና ክኸውን የብሉን። ኣብ ኤርትራ ቅዋም ኣሎ። 100 ብ100 ካብዚ ቅዋም እዚ ዝተፈልየ ቅዋም ክፅሕፍ እየ ዝብል ሰብ ኣብ ዓለም የለን። ክደግመልኩም እዩ። 100 ብ100 ካብዚ ቅዋም እዚ ዝተፈልየ ካልእ ቅዋም ክፅሕፍ እየ ዝብለካ ሰብ ኣብ ዓለም የለን። እንተ ደኣ 100 ብ100 ዘይትቕይራ ኮይንካ ተመሓይሾ ኣለኻ ማለት እዩ። ተመሓይሾ ኢኻ ዘለኻ 100 ብ100 እንተ ደኣ ዘይቀይርካ። ክመሓየሽ ከዓ ክእል እዩ እቲ ቅዋም። ከንቅለካ ክእል እዩ ዝተደብሎ ነገራት ንክተእትዎ። እወ። ፓርላማ ክበካ ክእል ድዩ? እወ። ገለ መራሕ መንግስቲ ክበካ ክእል ድዩ? እወ። እቲ ካልእ መስርሕ እዩ። ከምኡ ጌርካ ትኸይድ። ኣብ ዝኾነ ትኹን። ስለዚ እዚ ከሰሓሕብ ዘይብሉ ነገራት እዩ። ምናልባሽ ኣብ ኣውሮጳ ዘደናግር ነገራት ኣሎ። ነቲ መንእሰይ ነዛ ዘረባ ዝገበረሎም ቅዋም ኮንትራት ኣይኮነን። ኮንትራት ኣይኮነን። ኮንትራት ማለት እንታይ እዩ? ኣብ መንጎ ክልተ ወይ ካብ ክልተ ንላዕሊ ዝኾኑ ሸነኻት ተኣትዎ ውዕል ማለት እዩ። ቅዋም ኤርትራ መንን መንን ኮይኖም እዮም ተቆናቲሮሞ? መን? ወላ ሓደ። መን ምስ መን ኮይኑ ተቆናጢርዎ እቲ ቅዋም? ህዝቢ ኤርትራ ባዕሉ ሃገሩ ንክመርሓሉ ኢሉ ዝኣተዎ ከቨናንት ዝበሃል መትከል። ድሕሪ ቅዋም እዩ መንግስቲ ዝመፅእ። መንግስቲ ድሕሪ ቅዋም እዩ ዝመፅእ። ቅዋም ተምፅእ፣ ኣብኡ ተመርኪስካ ከዓ መንግስትኻ ትመርፅ። እቲ መንግስቲ ኸ ነቲ ቅዋም ናቱ ድዩ? እወ። ናይቲ መንግስቲ እዩ እቲ ቅዋም። ኣካል እንዲ ነይሩ። ብሓባር ኮይና እንዲና ኣውፂና እቲ ቅዋም። ይቕየደሉ ድዩ? ናቱ ድዩ? እወ ናቱ። ኖ፣ ኖ፣ ኖ። ፒፕል ኤንድ ገቨርንመንት ውዕል ኣይኣትውን እዮም። ቅዋም ንሕና ህዝብን ገቨርንመንት ኮይና ዝኣተናዎ ቅዋም የለን ኣብ ኤርትራ። ኣይነበረን ገቨርንመንት ኣብቲ እዋን እቲ። ቅድም ቅዋም መፅእ፣ ድሓር ገቨርንመንት መፅእ። ቅድም ቅዋም ኢኻ ተምፅእ፣ ድሓር ኣብኡ ተመርኪስካ ኢኻ ገቨርንመንት ትርኢ። ወለ ነንበይኑ እዩ። ውዕል ክልተ ፓርቲስ ኣትሊስት ይሓትት እዩ። ክልተ ፓርቲስ ይሓትት እዩ ውዕል። ሳምበዲ ዊዝ ሳምበዲ ማለት እዩ። ክልተ ፓርቲስ ይሓትት እዩ ውዕል። ቅዋም ኤርትራ ክልተ ፓርቲስ ኣይሓትትን እዩ። ንምሉእ ህዝቢ ኤርትራ እዩ ዝሓትት። ባዕልና ዝኣተናዮ፣ ኣብ ነንሕድሕድና ዝኣተናዮ ውዕል እዩ። ነንሕድሕድና ዝኣተናዮ መትከል እዩ። እከለ ብሓደ ሸነኽ ኮይኑ፣ እቲ ሓደ እከለ ብሓደ ሸነኽ ኮይኑ ተኻቲዕና ኣብቲ ቅዋም እቲ ተጻሕፈን። ኣነሲ ዳርጋሲ ነዊሕ ኣይዛረብን እየ ነይረ፣ ግን ታይም ካብ በልካ ንቕድሚት ገድፈልካ እየ። ኦኬ፣ ገዲፈልካ ኣለኹ። ደሓን ሙሉእ መዓልቲ እንዲኻ ትዛረብ ነይርካ፣ ግን ታይም ካብ በልካ ኣይወዳእኩን፣ ገድፈልካ እየ፣ ጸገም የብለይን። ሶ ኣነ ብወገነይ እዚ ሲ ዘሳሕብ ነገር ኣይኮነን። ጽባሕ እንዶ ኢሳያስ ይውደቕ እሞ እቲ ቅዋም ይሃቡና። እቲ ዓንተቦ እቲ ተዛራባይ እውን ተዛሪቡ፣ እቲ መንእሰይ እቲ ጋሻ ተዛሪቡ ነይሩ። እታ 2001 ሲ ኣብ ግብሪ ውዒላ ተትኸውን ነይራሲ ኣበይ ምበጻሕና ነይርና ሕጂ? ሶ የቐንየለይ። ከይወዳእኩ ወዲኤ ክብለኩም እየ፣ ክብለክ ደልየ። ሕጂ እዚኣ እየ ክብለኩም፣ የቐንየለይ። ሶሪ ብርሃነ፣ ወሪደልካ ኣለኹ፣ ጸገም የለን። Sorry, I am very sorry. No, no, no problem. ሰገድ ስለ ዝመለሰለይሲ ንዑ ክምልሰሉ። ኣነ ክምለስ እየ፣ ሪጋ ስለ ዘየለ። ሪጋ ሕዝ፣ ሪጋ ሕዝ። ሕጂ ኮመንት ንህብ ዘለና ንሰገድሲ እንታይ ኢለዮ መስለካ? ኣብቲ ምንቅስቃስ ኣለኻ ኢለዮ። ኣብቲ ምንቅስቃስ ናይ ቅዋም ከማኻ ልክዕ መስለኒ። I think ንስኻ እውን ከምኡ ኢኻ መስለኒ። ቅዋም ክትግበር ኣለዎ ትብሉ ዘለኹም ይብል ኣለኹ። ቅዋም ክትግበር ኣለዎ ትብሉ ዘለኹም ኩልኹም፣ ንስኻ፣ ሰገድ፣ ካልኦት ዘለዎ ኣብኡ ይዛረብ ኣለኹ ኣነ። ቅዋም ክትግበር ኣለዎ ክትብል እንከለኻ ነቲ ቅዋም ተቐቢልካዮ ኣለኻ። ንዓይ ናተይ ኣንደርስታንድ እዩ እዚ፣ ናተይ ኣረዳድኣ እዩ። ቅዋም ተቐቢልካዮስ እዚ ቅዋም እዚ ክትግበር ኣለዎ ትብል ኣለኻ። ሕጂ ኣብዚ ኢና ንዛረብ ዘለና፣ እዚኣ ንዛረበላ። እዚኣ ኣጽቂጥና ኣብዚ ገዛ እዚ ሚእቲ ክንደይ ዘሎ? 147 ሰብ ኣሎ። ብዛዕባ እዚ ንዛረብ ኣለና። ኣነ ኸኣ እብል ኣለኹ፣ እዚ ቅዋም እዚ ሕጽረት ኣለዎ፣ ጉድለት ኣለዎ። ዓበይቲ ጉድለታት። ናይ መሬት ሕቶ ኣይመለሰን፣ ናይ ቋንቋ ሕቶ ኣይመለሰን፣ ናይ ባንዴራ ጉዳይ ኣይመለሰን፣ ናይ ምዕዳል ናይ ስልጣን ኣይመለሰን። እዚ ስለ ዘይመለሰ እንታይ እየ ዝወስዶ ኣነ? ሓደ ድራፍት እዩ ንህዝቢ ኤርትራ፣ ንህዝቢ ኤርትራ እዚኣ ሕዝዎ ሕጂ ህዝቢ ኤርትራ እዩ ዝውስን። እዚኣ ናተይ ንጽር ዝኾነ ርእይቶ እያ። ህዝቢ ኤርትራ እዩ ዝውስን እዚ ቅዋም እዚ ከመይ ክስራሕ ከም ዘለዎ፣ ከመይ የመሓድሮ እዚ ዝመጽእ ትራንዚሽናል ጋቨርንመንት፣ እዚ መሰጋገሪ መንግስቲ ከመይ የመሓድሮ ካልእ ጉዳይ እዩ። ሕጂ ግን ነዚ ክንገብር እንተ ኮይና ነዚ ዓበይቲ ሕቶታት ናይ መሬት ሕቶ፣ ናይ ኣመሓድራ ሕቶ፣ ናይ ኣመሓድራ ሕቶ፣ ናይ ኤርትራ ናይ ኣመሓድራ ሕቶ ብዞባ እዩ ከፋፊልዎ ንኡ ህግደፍ። ካብዚ ተበጊሱ እዩ ቅዋም ገይሩ ዞባ ፈጢሩ፣ በዚ እዩ ኣመሓዲርዎ ንኤርትራ። ናይ መሬት ሕቶ ሓንቲ ነገር ዝረኣየ ኣለዎ። ናይ ቋንቋ ሕቶ ሓንቲ ነገር ዝረኣየ ኣለዎ። ሕጂ ዓበይቲ ሕቶታት ኣብዚ ይምለስ ስለ ዘየሎ፣ ኣነ እንታይ ምበልኩ፣ ናተይ ርእይቶ እዩ፣ ርእይቶ እዩ። ሕጂ ነዚ ድራፍት ንውሰዶ፣ ከም ሓደ ንድፊ ንውሰዶ፣ ምስ ካልእ ንድፍታት ተቕርብ። ንስኻ ተቕርቦ፣ ፉርሂንደር ተቕርቦ፣ ሰገድ ተቕርቦ፣ ገለ ዓይነት ነዚ ርኢና ኢና ጽባሕ ንግሆ እዚ ክኸውን ይኽእል እዩ ንብል። መን የቕርቦ ዝበሃል ሕቶ ዘቕርብ ዘሎ? እቲ ትራንዚሽን፣ እቲ ናይ መሰጋገሪ መንግስቲ የቕርቦ። እቲ ናይ መሰጋገሪ መንግስቲ እዚ ክኸውን ይኽእል እዩ የቕርብ። ነዚ ናይ 1967 ዝቐረበ ራቲፋይ ዝኾነ ብባይቶ ካልእ እንታይ ኢሉ ህዝቢ ተሳቲፎ? መን ህዝቢ? ኣየናይ ህዝቢ ተሳቲፎ? ኣነ ዝገርመኒሲ ኣየናይ ህዝቢ እዩ ተሳቲፉ? ኣየናይ ህዝቢ እዩ ኣብቲ መስርሕ ነይሩ? ኣየናይ ህዝቢ እዩ ከም ኮሚሽን ቆይሙ? ነዚ ክትርእይዎ ፈትኑ። ሕጂ ሲምፕሊ እዚ ቅዋም እዩ፣ መንግስቲ ኤርትራ ኣቕሪብዎ፣ መንግስቲ ኤርትራ ኣካይድዎ፣ ገለ ዓይነት ዝበሃል ነገር፣ መን እዩ መንግስቲ ኤርትራ? ኣየናይ መንግስቲ ኤርትራ ዝበሃል ነገር? መንግስቲ ኤርትራ ዝበሃል ንዓይ የልቦን። መንግስቲ ኤርትራ ዝበሃል የልቦን እብል ኣለኹ። ምኽንያቱ መንግስቲ ዝበሃል ነገር ንዓይ ዴፊኒሽን ኣለኒ። ንዓይ ዲፋይን እየ ዝገብሮ። What is a state? ኤርትራን ስቴት ዝበሃል ነገር እንታይ እዩ? ዲፋይን ክገብሮ ክክእል ኣለኒ። ሕጂ ዴፊኒሽን እንተ ደኣ ክህብ ኮይነ፣ ኣብቲ ዴፊኒሽንስ ሓደ ካብኡ ኦርጋንስ ክቐውም ኣለዎ። ኦርጋንስ ክቐውም ኣለዎ። ግደፎ እቲ ህዝቢ ክህልዎ ኣለዎ፣ ቴሪቶሪ ክህልዎ ኣለዎ፣ ሪኮግኒሽን ካብ ዓለም ክህልዎ ኣለዎ። ሪኮግኒሽን ረኺቡ ኩለን እዚአን ኣማሊእወን እዩ። ኩለን ኣማሊእወን እዩ። ትሕዙን እንተ ኣለኹም፣ ስቴት ኦፍ ኤርትራ፣ ስቴት ኦፍ ኤርትራ ዝበሃል ነገር፣ ስቴት ዝበሃል ነገር ክራይቴርያ ኣለዎ። ሕጂ እቲ ክራይቴርያ እንታይ እዩ መስለኩም? ሓደ፣ እቲ ሃገር ዶባ ተሓንጸጸ ክኸውን ኣለዎ። ጽቡቕ። ዋላ ሕጂ ኢሳያስ ክልተ ህዝቢ ኢና ገለ እንተበለ፣ ዶብና ተሓንጸጸ ኤርትራ ኣላትና። ክልተ፣ ኣብ ውሽጢ እቲ ዶባ ተሓንጸጸ ህዝቢ ክህሉ ኣለዎ። ሰለስተ፣ እዚ ዶቡ ተሓንጸጸ ህዝቢ ዘለዎ ኦርጋንስ ክህልዎ ኣለዎ፣ ኢንስቲቱሽን ክህልዎ ኣለዎ። እዚኣ ክምለሳ እየ። ራብዓይ፣ ሪኮግኒሽን ካብ ዓለም ክህልዎ ኣለዎ። ሪኮግናይዝ ክኸውን ኣለዎ፣ ክፍለጥ ኣለዎ ብዓለም። ሕጂ እተን ሰለስተ ኣማሊእወን መንግስቲ ኤርትራ፣ እተን ሰለስተ ኣማሊእወን። ሕጂ ኣብታ ሳልሰይቲ እየ ዝዛረብ ዘለኹ ኣነ። ኣብታ ሳልሰይቲ እንታይ እያ ትመጽእ መስለኩም? ኢንስቲቱሽንስ ክቆም ኣለዎ። ኢንስቲቱሽንስ ክህልዎ ኣለዎ። ሕጂ እዚ ኢንስቲቱሽንስ እዚ ቤዝድ ኦን ኮንስቲቱሽን እዩ። ኣብ ቅዋም ዝተመርኮሰ እዩ። እዚ ቅዋም እዚ ከዓ ሙሉእ ኣይኮነን ይብል ኣለኹ ኣነ። ሙሉእ ኣይኮነን። እቶም ትካትዑ ዘለኹም ህዝቢ ኤርትራ ወሲንዎ እዩ፣ ህዝቢ ኤርትራ ተሳቲፉ። ኣነ ተሳቲፈ እየ። ኣብ የተበረ ኮይነስ፣ ኣብ ጎተንበርግ ሽወደን ኮይነ ተሳቲፈ እየ። ዋላ ሓንቲ ዝሰምዓኒ የለን። ዋላ ሓደ ሪኮግኒሽን። ኣነ ባዕለይ ከይደ፣ ዋላ 97 ከይደ ናብ ኤርትራ ክሰምዑኒ ምእንቲ። የለኹን። የለን። ህዝቢ ዝበሃል ነገር የለን። በቲ በረኸትን ዘምህረትን ወዲ በዓታይን ገለን ዝገበርዎ ብኡ ከይዱ። ሕጂ ንኸምዚ ዝኣመሰለ ስለምንታይ ኢኹም ዘይትብሉ? ድራፍት ይቕረብ። ካልኣይ ሰገድ ኢልካኒ። ኣነስ ኣብዚ ሰገድ ኣለኻ ዲኻ? ሰገድ ኣለኻ ዶ? ኣይ ሆፕ ሰገድ ክህሉ። ሰገድ ኣለኻ ዲኻ? ናይዚ ኣኼባ ዕዱም ስለ ዝነበርካ፣ ስፒከር ስለ ዝነበርካ፣ I hope ሰገድ ትህሉ። የለን መስለኒ። ኣለኹ። ኦኬ፣ ሰገድ፣ እንታይ እየ ዝብለካ ዘለኹ መሰለካ? ሰገድ፣ ይርኢ ነው። እቲ ኣብ ዩቱብ ይርኢ፣ ኣብ ኣሰና ይርኢ፣ ኣብ ገለ ይርኢ። ሓደ ምንቅስቃስ ይኸይድ ኣሎ። እዚ ምንቅስቃስ እንታይ እዩ? እዚ ቅዋምና ክትግበር ኣለዎ። ኣየናይ ቅዋም? ኣየናይ ቅዋም እዩ ክትግበር ዘድልዮ? ቅዋም ክትግበር እንተ ደኣ ኮይኑ ምሉእ ክኸውን ኣለዎ። ሕጂ ምሉእ ክኸውን እንተ ደኣ ኮይኑ እዛ ኣብ 1977 ራቲፋይ ዝኾነ ቅዋም ከም ድራፍት ዝቕረብ፣ ከምቲ ካልእ ሓሳብ ኣለኒ፣ ኣነ ሓሳብ ኣለኒ፣ እዚ ስባጎኒ ሓሳብ ኣለዎ፣ ፎርቢንደር፣ ተቐባላይ ናይ ተቃዋሚ ይመስለኒ ኣለዎ፣ የቕርቡ። ኩሉ ይቕረብ። እዚ ኩሉ እዚ ቀሪቡ እቲ ትራንዚሽናል ጋቨርንመንት ነዚ ከጽድቆ ዝኽእለሉ መንገዲ ባይቶ ኣቒሙ ክንርኢ ክንክእል ኣለና። እንታይ እዩ ነዚ እንተዘይኮይኑስ ኣይንገብርን ኢና፣ ነዚ እንተዘይኮይኑስ ኣይንሰርሕን ኢና ዝበሃል ነገር የልቦን። ናተይ ርእይቶ እዚ ድራፍት እዩ። ሓደ ድራፍት ኣቕሪቡ እቲ መንግስቲ ዝበሃል ናይ ኤርትራ ኣብ ኮቴሽን ማለት እዩ ኣቕሪቡ ኣሎ። እዚ ሓሳብ እዚ ኣቕሪቡ ዘይተግበረ ሞይቱ እዩ ዝበሎ እቲ ፕሬዚደንት ሞይቱ እዩ ዝበሎ ሓሳብ ቀሪቡ ኣሎ። ሞይቱ ኢልዎ፣ ሞይቱ ኢልዎ። ነቲ ሞይቱ ዝበሎ ሓደ ሰብሲ ንዑ ተንስእ ንሱ ንዑ ክከላኸለሉ ኣይብልኒ። ላ ቅኑዕ እዩ ግን ዝብሉ ሰባት እንተ ሃልዮም ከተስእዎ ይኽእሉ እዮም። ከም ድራፍት ይቕረብ፣ ከም ሓደ ንድፊ ይቐርብ። እዚ ኩላትና ንካትዓሉ፣ ኩላትና ንማየጠሉ። ተማይድና ሓደ ንህዝቢ ኤርትራ ከገልግል ዝኽእል፣ ህዝቢ ኤርትራ ተማየጠሉ፣ ህዝቢ ኤርትራ ዝወሰኖ ቅዋም ከነቕርብ ንኽእል ኢና ዝብል ርእይቶ እዩ ዘለኒ። የቐንየለይ። ይስማዕ እንተልዮ እሞ ሓደ ሓደ፣ የቐንየልና። ቅድሚ ክትዛረብ ዝጸናሕካ ማለት እዩ። ኣለኹ ዶ? ሓተ ሓተ እሞ በሉና። ቅዋም ብመሰረቱ ይስማዕ እንተልየ ኣብ መንጎ ህዝብን እቲ ህዝቢ ዘቑሞ መንግስትን ዝፈራረምሉ ኣምር እዩ። እዚኣ ክንሕዛ ክንክእል ኣለና። ዓንተወይ ጸረ እንታይ ክብለና ጸኒሑ፣ ክርዳእ ዘይከኣለ ማለት እዩ። ቅዋም ኣሎ ክትብል እንከለኻ ኣብ መንጎ እቲ ህዝቢ ነቲ መንግስቲ ዘቑሞን እቲ መንግስቲ ከካይዶ ዝግብኦን ነገራት እዩ እቲ ቅዋም ዝበሃል። ኢን ሰንስ እንተ ደኣ ትሰምዑኒ ኣለኹም ኮንኩም ማለት እየ። ኣብ ኤርትራ እምበር ሶሪ፣ እድሪስ፣ ኣምር ኣይትበል። ኣምር ማለት ኮንሰፕት እዩ። እዚ ግን ሕጊ እዩ። ሕጊ ኢና ንዘርብ ዘለና። ኣምር ኣይኮነን። ኦኬ፣ ወዲሓን ሕጊ ዘይብላ እሞ። ኦኬ፣ ቴንክ ዩ። ሕጊ ዘይብላ እሞ። ቅዋም ክበሃል እንከሎ ሲ፣ ኣብ ሓደ ሃገር ቅዋም ክበሃል እንከሎ፣ እቲ ህዝቢ ነቲ ቅዋም ኣቑሙ እሞ ኸዓ ነቲ መንግስቲ ዝመርጾ መሪጹ ኣብ መንጎ እቲ ህዝብን ኣብ መንጎ እቲ መንግስትን ዝካየድ ኣምር እዩ። ኣነ ንዓይ ኮይኑ ዝስምዓኒ ማለት እየ። ትሕዝኑ እንተሊኹም ማለት እየ። ሕጂ እንታይ ኢኻ ትብል ዘለኻ ከይትብሉኒ። ኣምር ግደፋ፣ በጃኻ ኣምር ግደፋ። ሕራ። ላዕለዋይ ሕጊ እዩ። ኣምር ዝበሃል ኮንሰፕት እዩ። ኮንሰፕት እንተ ደኣ ኮይኑ ርእይቶኻ ትህበሉ ገለ ዓይነት ገለ እዩ። እዚ ግን ላዕለዋይ ሕጊ እዩ። ቅዋም ላዕለዋይ ሕጊ እዩ። እዚኣ ሕዛ በጃኻ ኢልካ ኣምር ኣይትጠቕሳ። ኣምር ኣይትበል። ኣምር ኮንሰፕት እዩ። ሕራይ ንቕድሚት ሓወይ። ሕራይ፣ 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 ሕራይ። ደሓን በታ ዝበልካያ እውን ክኸይድ እየ። ኣነ እንታይ እየ ክብል ዝፍትን ዘለኹ፣ እዚ ቅዋም ናይ ኤርትራ ሲ ከምቲ ዓንተወይ ፀረ ክብለና ዝፀንሐ ኣብ ኤርትራ ሓደ ቅዋም ኣሎ ኢልና። ነዚ ቅዋም እዚ ክንርዕሞ ክንክእል ኣለና ከዓ ኢልና ማለት እዩ። እዚ ቅዋም እዚ ቅድሚ 27 ዓመት ቅዋም ዝገበርናዮ ነገር እዩ። እዚ ቅዋም እዚ ሕቶታት ኣለዎ። እቲ ሕቶታት ከዓ እንታይ እዩ? ኣብዚ እዋን እዚ ናይ መሬት፣ ወይ እውን ናይ ካልኦት ነገራት ሕቶታት ዘልዕል ቅዋም እዩ። እዚ ቅዋም እዚ እቲ ኣተሓሳስባን ኣገላልፃን ናይ ፀረ ምልኪ ግን እንታይ እዩ? ቅዋም 97 ቅቡል እዩ፣ ክትግበር ኣለዎ እዩ ዝብለና ዘሎ። እዚ ሃለውታ እዩ ንዓይ። እዚ ቅዋም እዚ ፀገም ኣለዎ። እዚ ቅዋም እዚ መዓት ነገር ኣለዎ። ብዛዕባ ቋንቋ ዘይፈትሐ፣ ብዛዕባ መሬት ዘይፈትሐ ቅዋም ስለ ዝኾነ ከም ቅዋም ክንቅበሎ እኳ እንተ ኣድለየና፣ ከም ቅዋም ክንቅበሎ እኳ እንተ ኣድለየና፣ ምስዚ ሕጂ ዘለናዮ ነገራት ላኪን ኣብዚ ሕጂ ዘለናዮ እዋን ማለት እዩ፣ ከመይ ጌርና ኢና ነቲ ቅዋም ናይ 97 ኣብ ግብሪ ከነውዕሎ ንኽእል ኢልና ክንሓስብ ከድልየና ኣለዎ። 16 ዝኾኑ ክኢላታት ኤርትራውያን እንታይ ኢሎምና? እዚ ቅዋም እዚ ዋላ ጉድለታት እንተሃለዎ ከስርሓና ይኽእል እዩ። ብኡ ንኺድ እሞ እንተ ደኣ ሽግራት ሃልዩና ኮይኑ ክንፈትሖ ንኽእል ኢና ኢሎምና። 16 ዝኾኑ ክኢላታት ኤርትራውያን እዮም። ኣንቢብኩሞ እንተኾንኩም ማለት እየ፣ እቲ ናቱ፣ እቶም ናቶም ማለት እየ። ካልእ እዚ ቅዋም እዚ ርጡብ እዩ፣ እዚ ቅዋም እዚ ቅቡል እዩ ዝብሉ ከዓ ብዓፀረ ኣለዉ። ትሕዝኑ እንተሊኹም ማለት እየ። እዚ ምስ ግዜ ዝሓለፈ ነገር ስለ ዝኾነ፣ እዚ ቅዋም ናይ ኤርትራ ናይ 97 ፀገም ኣለዎ። ፀገም ሃልይዎ ከም ፀገማቱ ተቐቢልና፣ ላኪን እዚ ስርዓት እዚ ካብ ስልጣን እንተ ደኣ ወሪዱ፣ ነቲ ፀገማት ከመይ ጌርና ክንእርሞ ንኽእል ኣለና፣ ወይ ከመይ ጌርና ክንእርሞ ንኽእል ዝብል እቶም 16 ወይ 17 ኤርትራውያን መሊሶምልኩም እዮም። እንታይ ኢኻ ክትብለና ትፍትን ዘለኻ ፀረ ምልኪ ሕጂ? ኣነ have no idea እንታይ ኢኻ ክትብል ትፍትን ዘለኻ። ናይ 97 ቅዋም ዕሙመን ቅቡል እዩ፣ ሽግር የብሉን እዩ ዝብል ዛዕባ እንዲኻ ትዛረብ ዘለኻ። እዚ ኣነ ኣይገዝኦን እየ፣ ብዙሓት ኤርትራውያን ከዓ ኣይገዝእዎን እዮም። ቅዋም ናይ 97 ፀገማት ኣለዎ፣ ከስርሓና ግን ይኽእል እዩ ይብሉና እቶም 16 ክኢላታት። ክሕከም ዝኽእል ነገራት ከዓ ኣለዎ ይብሉና ማለት እዩ። ነዚ ስለምንታይ ኢኻ ዘይትርዕሞ? ኣብዚ እንታይ እዩ ርእይቶኻ? እየ ኣነ ክፈልጥ ዝደሊ ዘለኹ፣ ድሕረ ስለ ዝኣተኹ ማለት እየ። ናይ ቋንቋ ናይ መሬት፣ ናይ ካልኦት ብዙሓት ሽግራት 97 ቅዋም ክፈትሖ ዘይከኣለ ነገራት ኣለዉ። እዚኦም ሓቅታት እዮም እዚኣቶም። እዞም 17 ወይ 16 ክኢላታት ኤርትራውያን እንታይ እዮም ዝብሉ ዘለዉ? ነቲ ቅዋም ናይ 97 ንቀበሎ እሞ ከም መስርሒ ንግበሮ እሞ ጸገማት እንተልይዎ ክንፈትሖ ከድልየና እዩ፣ ግን ከም መበገሲ ክንጥቀመሉ ንኽእል ኢና እዮም ዝብሉ። ከምቲ ንስኻ ትብሎ ኣይኮነን ዝብሉ። ቅዋም 97 ጌጋታት ኣለዎ ኣይብሉን እዮም። ሰብ ጌጋታት ከም ዘለዎ ይሕብሩ እዮም፣ ይዛረቡ እዮም። ትሕዘኒ እንተሊኻ ማለት እየ። ቅዋም 97 ሓደ ውዱእ ልኡም ዝኾነ ክሕተት ዘይክእል ነገር ኢልካ ንስኻ ተቐምጦ ዘለኻ ንዓይ ትርጉም ዘለዎ ኣይኮነን። ዝሕተት ነገራት ብዙሕ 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 ኣለዎ። ከስርሓና እዩ ይኽእል እዩ ዝብሉ ከዓ እዞም ክኢላታት ከዓ ክገልጸልካ ዝፈተንኩ ኣለዉ። ንገለ ነገራቱ ከስርሓና ይኽእል እዩ። እቲ ከስርሓና ዘይክእል ነገራት ከዓ ከስርሓና ኣይክእልን እዩ ኢልና ከም ዘየስርሓና ጠጠው ከነብሎ ንኽእል ኢና ዝብሉኻ ክኢላታት ኤርትራውያን ከማኻ ኣለዉ። ኣነ have no idea እዚ ሕጂ ተልዕሎ ዘለኻ ንስኻ እዚ ቅዋም 97 ሲ ጌጋ ዘለዎ ነገር ኣይኮነን፣ ከስርሓና ይኽእል ኢልካ ተልዕሎ ዘለኻ ነጥቢ እዚ ባደሽ እዩ ንዓይ። ትርጉም ዘለዎ ኣይኮነን። የቐነለይ ወዲ ኣለኹ ብድሕረይ ኣለኻ ደይብ። ጸረ ምልኪ ቅድመይ ኣለኻ ሕዛታ። ጸረ ምልኪ ቶር ቢልደር ቅድመይ ኣለኻ ሕዛ። ደሓን ዶ ብርሃነ? ሞክሲ፣ ሞክሲ ደሓን ዶ ብለካ? እንታይ ደኣ ክብሎ ደሊኺ? ሞክሲ እንድዩ፣ ከይፈተና ሞክሲ ኮይና ኣሎ። ኖ፣ ኣነ ምስ ገለ ምስ እከለ ኣነ ዘካትዕ ነገራት የብለይን። ሓደ ብዓይንኻ እትርእዮ ነገር ኣሉ ክትብሎ ኣይትኽእልን ኢኻ። ቅዋም 97 ኣሎ። ኣብኡ ተመርኪስና ከዓ ክነተግብሮ ፈቲና ኢና 2001። For a fact፣ ኣብቲ ቅዋም እቲ ተመርኪስና ሕግታት ምርጫ ጽሒፍና፣ ፓርላማ ከመይ ጌርካ ከመይ ከም ዝምረጽ ሕግታት ኣውጺና፣ ፖለቲካዊ ፓርትታት ከመይ ገይረን ከም ዝሳተፍ ኣውጺና፣ ቆጸራ ወሲድና 21 12 2001 ምርጫ ክነካይድ። እዚ ዘካትዕ እኮ ኣይኮነን። For a fact እየ ዝብለኩም ዘለኹ። 2001 እታ ምርጫ እቲኣ ክነካይድ ተሰማሚዕና ኢና። ዝወለደት ትውለድ። ስለዚ እዚ እንታይ እዩ ዘካትዕ ዘሎ? ና ቶርቢንደር ክካታዕ እቲ ፋዚ ዲኻ ምስኻ? እንታይ መሰልካ ኣብዚ ቅዋም እዚ ርእይቶ ሰብ ኣለዎ። ሰባት ርእይቶ ኣለዎም። ሕጂ ካብ ይወድእ ሪጉ ባግደፎ ፕሊዝ። ጸገም ኮይኑ ሞሰስ ሞሳ ዓርኪ ጸገም እኮ ኮይኑ ንቕድሚት ዓርኪ ኣነ እኮ ርእይቶ የብልካን ንምንታይ ኣለካ ኣይኮንኩን ዝብለካ ዘሎ። ህልወካ ክእል እዩ ርእይቶ፣ ግን እቲ ቅዋም እቲ ጸዲቑ እዩ። It is the law of the land ኣብ ኤርትራ ካልእ ሕጊ የለን። That is the law of the land ኣብ ኤርትራ። እቲ ቅዋም እቲ ምስ ኩሉ ሕቶታትኩም ምስ ኩሉ ነገራትኩም it is the law of the land። ዝዕረ ነገራት ኣለና በሃል እንተ ደኣ ኮይኑ ኣገባብ ኣለዎ፣ ኣገባብ ኣለዎ። ከመይ ጌርካ ተኣረም ተኣረም፣ እዚ ገለ ይብል እዚ ገለ ይብል፣ ኣገባብ ኣሎ፣ መስርዕ ኣሎ። ኣብኡ ኣቲኻ እዚኣ ከምዚኣ ትኹነለይ፣ እዚኣ በዚኣ ትእተወለይ፣ በዚኣ ትውፅኣለይ እንዳበልካ ክትዛረብ ትኽእል ኢኻ። ግና ነዚ ሕጂ ቦኺሩና ዘሎ ግዝኣተ ሕጊ ክህበካ ይኽእል እዩ እዚ ቅዋም እዚ። ትግባረ ቅዋም መስርሕ እዩ። ሎሚ ተጀሚሩ ጽባሕ ኩሉ ድሌትካ ኣይበካን። እንዳተኻታዕካ እንዳተኻታዕካ ምስ ግዜ እናኸድካ ኩሉ እቲ ኢንስቲትዩሽን ዘድልየካ ብመሰረት ቅዋም እንዳመስረትካ ትኸይድ። እወ እወ፣ እቲ ዘለዎ ዘላ እንዳ ኣብ ኤርትራ ተቕዋም እቲ ካልእ የለን፣ ካልእ የለን። ሶ እንታይ ኣብ ኤርትራ እሱ እቲ ዘሎ ኦፍ ዘ ላንድ ዘሎ፣ ካልእ ሕጊ የብልናን ኣብ ኤርትራ፣ እሱ ጥራይ። ልኡላዊት ሃገር ኤርትራ ሓንቲ ቅዋም ዘለዋ እሱ ጥራይ፣ ካልእ የለን። ኣብኡ ተመርኪስካ እቲ ናይ ስልጣን ምምዕርራይ ድዩ፣ ናይ መሬት ድዩ፣ ናይ ቋንቋ ድዩ፣ not for me፣ ንዓይ ኣይኮነን እኮ ሃገርና፣ ንዓይ ኣይኮነን ዘለዎ ዘላ እንዶ። ወላ ኣብ ዓለም ተኸድካ ዝኾነ ይኹን ቅዋም ናይ ዝኾነ ትኹን ሃገር እቲ ዘለዎ ዘላ። ኦኬ፣ ዝኾነ ትኹን ሃገር ናይቲ ሃገር እቲኣ ቅዋም it is the law of the land። No, no, no። ኮንስቲቱሽን ቮይድ ኣይትገብሮን ኢኻ፣ ኣሜንድ ጥራይ ኢኻ ክትገብሮ ትኽእል። You don't void a constitution። ኦኬ፣ ኮንስቲቱሽን ቮይድ ኣይትገብሮን ኢኻ፣ ኣሜንድ ጥራይ ኢኻ ትገብሮ። ኦኬ፣ እንታይ እዩ ዝጸደቐ ቅዋም ኣብ ግብሪ ውዒሉ ኣገዳሲ ኣይኮነን፣ ትሕዝቶ እዩ ኣገዳሲ። ወላ ቱርኪ ከማን ጽሒፎም እንተዝቡና ነይሮም እቲ ቅዋም እቲ እሞ ንሕና ኣጽዲቕናዮ እንኸውን ነርና ቅዋምና ምበልናዮ ነርና። እንተ ደኣ ንሕና ኤርትራውያን ተቐቢልናዮ ተሰማሚዕናዮ መን ይጽሓፎ ብዘየገድስ የስርሓና እንተ ደኣ ኮይኑ ቅዋምና ክትብሎ ትኽእል ኢኻ። መን ጽሒፎ ኣገዳሲ ኣይኮነን። ንቕድሚት ጽሓፎ ካልእ ጽሓፎ ኣገዳሲ ኣይኮነን። እቲ ትሕዝቶ እዩ ኣገዳሲ። እንታይ ኢኻ ጽሒፍካ? እንታይ ኢኻ ትብል ኣለኻ? ኣበይ ክትበጽሕ ኢልካ ኢኻ? እወ መን ገይርዎ ኣገዳሲ ኣይኮነን፣ እቲ ትሕዝቶ እዩ። ኣተገባብራ ኸኣ ርኢኻ ኢኻ 2001 ከመይ ገይሩ ከም ዝትግበር። ትሕዝቶ እዩ ኣገዳሲ። ንስኻ ክትጽሕፎ እኮ ትኽእል ኢኻ ንቕድሚት። ጋንታ ንቕድሚት መጺኹም ክትጽሕፍዎ ትኽእሉ ኢኹም። ኣነ ጸገም የብለይን። የብለይን እኮ ኣነ ጸገም። በዓል ንቕድሚት ስለ ዝጸሓፍዎ ሲ ክልተ ክልተ ክድመረ ከሎ ሓሙሽተ እዩ ክብል ኣይኮንኩን ኣነ። ኦኬ፣ ክልተ ክልተ ክደምሮ ከሎ ኣርባዕተ እዩ። ኖ ኖ፣ ንቕድሚት ስለ ዝጸሓፎ ሓሙሽተ እዩ ኣይብሎን እያ። ኢሳያስ ስለ ዝጸሓፎ ክልተ ክልተ ክድመረ ከሎ ትሽዓተ እዩ ኣይብልን እያ። If it is four, it is four። So ብከምዚ ገይረ እየ ዝሪኦ ኣነ። እሱ ኣብቲ ግዝኣተ ሕጊ ኣብዛ እዋን እዚኣ ክህበና እኽእል እዩ። ካልእ ግዝኣተ ሕጊ ዝህበካ መንገዲ ፕሊዝ ግደፉን እሞ ኣነን ጸረ ምልክን ክንዛረብ። በጃኻ ግደፈኒ፣ እቶም ተቋርጹኒ ዘለኹም። እንታይ ይመስልካ ጸረ ምልኪ? ንስኻ ኔርካ ክትከውን ትኽእል ኢኻ፣ ኣብ ኤርትራ ኔርካ ክትከውን ትኽእል ኢኻ፣ ተወኪልካ መጺኻ ክትከውን ትኽእል ኢኻ። ፍቓደኛ ድዩ ግን? በጃኻ ግደፈኒ። ሙሴ ፍቓደኛ ዲኻ ጸረ? እወ፣ እወ፣ ግደፎ ሞስስ፣ ደሓን ጸገም የለን። ንፋለጥ ኦኬ። ጸገም የለን። ንፋለጥ ኢና፣ ጽቡቅ ጌርና ንካታዕ ኢና። ስለዚ ዋላ ሓንቲ ሽግር የብልና። እንታይ ይመስለካ ሞክሲ? ኣብቲ ኣኼባ ኔርካ ክትከውን ትኽእል ኢኻ፣ ኣብቲ ፕሮሰስ ኔርካ ክትከውን ትኽእል ኢኻ። ሕጂ እንታይ ኢና ንካታዕ ዘለና መስለካ? እዚ ኣብ 1997 ሬቲፋይ ዝኾነ ብሃገራዊ ባይቶ ዝቐረበ ህንፃ ሕጊ ወይ ቅዋም ናተይ ኢልካ ትቕበሎ ኣለኻ ንስኻ። ሕጂ እወ፣ እቲ ናትካ ኣርጉሜንት፣ ናትካ ክትዕ እንታይ እዩ? ህዝቢ ተቐቢልዎ እዩ፣ መስርሕ ተኻይድዎ እዩ፣ ብዙሓት ጽሒፎምሉ እዮም፣ ብዙሓት ዓቕሚ ዘለዎም ነዚ ፕሮፌሰራት ገለ ሰሪሖምሉ እዮም ኢኻ ትብል ዘለኻ። ሕጂ ኣብዚ ክትዕ እንታይ ትቐርብ መስለካ ኣብርሄል? መን እዩ ነዚ ሕጊ እዚ ከቕርቦ ክእል እዩ። እቲ ህዝቢ ክሳብ ክንደይ ተሳትፎ ኣረጋጊፁ? ህዝቢ ኤርትራ ተሳትፎ ክሳብ ክንደይ ኣረጋጊፁሉ? ወላ ሓንቲ ዓቐን ከተቕርበሉ ኣይትኽእልን ኢኻ። ወላ ሓደ ዓቐን ክቐርብ ኣይክእልን። መን እዩ ተሳቲፍዎ ነዚ ሕጊ እዚ? መን እዩ ኣካይድዎ? መን እዩ መስርሕ ክግበር ከም ዘለዎ ገይርዎ? እቲ መንግስቲ ንመን እዩ እቲ ኮሚሽን መሪፅዎ? ስለምንታይ ነቲ ኮሚሽን መሪፅዎ? I think ብርሃነ ሓላፍነትካ ኣይኮነ ብዛዕባ እዚ ጉዳይ ክትምልሰለይ ንዓይ። ሕጂ እንታይ እየ ዝብል ዘለኹ መስለካ? ኣብ ምንታይ ንመፅእ ኣለና ግን? ኣብ ኮንተንት ንመፅእ ኣለና። ግደፎ እቲ ቅርፃ። ፎሩም ኣይከታዕን እዩ ንዓኻ። ብዛዕባ ፎሩም እቲ ቅርፃ ናቱ ኣይካታዕን እየ ኣነ። ኮንተንት ክንዛረብ። ኣብ ኮንተንት ዋላ እቶም ዝነበርዎ ሰባት ሲ በዓል ፕሮፌሰር በረኸት፣ በዓል ዘምህረት ባዕሉ፣ በዓል ወዲ በዓታይ፣ እቶም ሄድ ኤለመንት በዓል ምስግና፣ ዶክተር ኣብ ሽወደን ዘሎ ዘቕረብዎ ነገራት ኣለዎ። እንታይ እዮም ኢሎም መስለካ? ዓበይቲ ጌጋታት ፈፂምና ኢና ኢሎም። ዓበይቲ ጌጋታት ፈፂምና ኢና። ኣብዚ ቅዋም እዚ ክቐርብ ዘለዎ ነገራት ዘይቀረብናዮ ነገራት ኣለና ኢሎም። ዓበይቲ ነገራት እንታይ መስለካ? ሕቶ ናይ መሬት እዩ። ሕቶ ናይ ቋንቋ እዩ። ሕቶ ናይ ምምሕዳር ናይ ኤርትራ ዝምልከት ነገር እዩ። ሕጂ ሕቶ ናይ ምምሕዳር ናይ ኤርትራ ዝምልከት ነገራት፣ ሕቶ ናይ መሬት፣ ሕቶ ናይ ቋንቋ ዘይትምልስ እንተ ደኣ ኮንካ ኣብ ሓደ ቅዋምካ፣ ነዚ ቅዋም እዚ ክትግበር ኣለዎ ኢልካ ትቃለስ እንተ ደኣ ኮንካ፣ ሕሰበኒ እሞ ብርሂን፣ እታ ክትሕዛ ዘለካ ነገራት እዚ እንተ ደኣ እንታይ ኢኮ ይገብረና ኣሎ? ኣብ ናትካ ኢኮ ክወርደልካ እሞ ክወርድ ኣለዎ። ና ትመልእ ኣለኻ። ኖ፣ ኖ፣ ኣነ ይመልእኒ፣ እንተ ሓንቲ ቅድም ዝገደፍኩ ክወርደልካ እየ። ኖ፣ ስምዓኒ፣ ስምዓኒ። እወ፣ ሰማዕካ ኣለኹ። እዚ ዓይነት ሕቶታት ዝለዓል እንተ ደኣ ኮይኑ፣ ሕጂ ስለምንታይ ኖ ኢኮ ክገብር ጸኒሑ? ሕጂ የለን ኢኮ፣ ዋላ ክሰማዕ ኣይትኽእልን ኢኻ ሕጂ። ኦኬ፣ ኦኬ፣ ሓበሬ። ሕጂ እንታይ ይብል ኣለኹ መስለካ? ከምዚ ዓይነት ሕቶታት እንተ ደኣ ከነዕልል ኮይና፣ ኣብ ሕቶ ናይ ሃገር ዝምልከት፣ ኣብ ምምሕዳር ናይ ሃገር ዝምልከት፣ ብዓቢኡ ኸኣ ናይ መሬት ዝምልከት ነገራት፣ ኣብ ቋንቋና ዝምልከት፣ ኣብ ብሄራትና ዝምልከት ነገራት እንተ ደኣ ክንምልስ ኮይና፣ ብርሂን፣ እንታይ ኢና ክንርኢ ዘለና መስለካ? ኦኬ፣ እዚ ድራፍት ቀሪቡ 1997 ከም ሓደ ድራፍት፣ ከም ሓደ ንድፊ ንቀበሎ። ኣብ ዝኸይድ ክትዓት፣ ከምዚ ንኣብነት ናይ ዝኸይድ ዘሎ ናይ ስኒት ስታዲ ኮሚሽን ገለ ዓይነት ዝቐርብ ዘሎ ነቕርቦ እሞ፣ ኣብዚ እናረኣና ከመይ ጌርና እዛ ሃገር እዚኣ ክትመሓደር ከም ዘለዋ፣ ከመይ እዛ ሃገር እዚኣ ናታ ቅዋም ክትገብር ከም ዘለዋ እናረኣና እንተኸድና ዝሓሸ እዩ ኣብ ዝብል ደይንኣቱ። ስለምንታይ ደሪቕና ላ እዚ ቅዋም ራቲፋይ ዝኾነ 1997 ብኡ ኢና ንኣምን፣ ነዚ ዝኣመንናሉ ጉዳይ ከኣ ክስራሕ ኣለዎ፣ ብኡ ክንከይድ ኣለና። ስለምንታይ ኣብ ከምዚ ንኣቱ? እዚኣ እታ ናተይ ሕቶ። ኣነ እንታይ ምበልኩ መስለካ ብርሂን፣ ብዝተኻእለ መጠን ጽቡቕ ነገራት ኣለዎ እቲ ቅዋም፣ ብጣዕሚ ጽቡቕ ነገራት፣ መሰላት ናይ ሰባት ዝምልከት፣ ብዛዕባ መሰል ናይ ወዲ ሰብ፣ ብዛዕባ ግቡእ ናይ ሰብ፣ ብዛዕባ ሓፈሻዊ ዝኾነ ኣካይዳ፣ ኤርትራ ከመይ ክትመሓደር ኣለዋ ዝርእዮ ነገራት ኣለዎ። እዚ ጽቡቕ ነገራት እዩ። ግን ከም ንዓይ ክርእዮ ከለኹ ድራፍት እዩ፣ ንድፊ እዩ። ከም ሓደ ንድፊ ኣብቲ ዝቐርብ ካልእ ርእይቶታት ተወዳዲሩ ነቲ ኣብኡ ሰፊሩ ዘሎ ነጥብታት እናቕረብና ክንከደሉ ዘይንኽእል ምኽንያት እንታይ ኣለዎ? I don't know። ንስኻ ትርእዮ ነገራት ክህልው ይኽእል። ግን ደሪቕና እዛ ቅዋም እዚኣ ኣብ 1997 ድራፍት ዝኾነ ከምኡ ዝበሃል ምንቅስቃስ ርእየ ነው። ኣብ ዩቱብ ድዩ ኣብ ገለ ይርእዮም እየ። ገለ ሰባት ዓው ኢሎም ዝዛረቡ ሰባት ይርእዮም። እንታይ እቲ ዝርእዮ? ስለምንታይ ኣብኡ ዝነቕፉ? እዚ ከም ዝኣመሰለ ሓሳብ፣ ኦኬ፣ ሓሳብ እዩ። እዛ ሃገር እዚኣ ክትድሕን እንተኾይና፣ እዛ ሃገር እዚኣ ሕጊ ክህልዋ ኣለዋ እንተ ደኣ ኮይኑ፣ ብሓበራ እናረኣየ ዝተፈላለዩ ርእይቶ ዘለዎ ሰብ ክሰማማዕ ዘይክእል ዝብል ርእይቶ ዝሃለኒ። I don't know ከመይ ትርእዮ ንስኻ ክሰምዓካ የቐንየለይ። እወ፣ ግዲፍካኒ መቸም እታ ማይክሮፎን በል ከም ገለ ገይረ ክፍትን እየ ኣነ። ኣነ እቲ ንስኻ ትርእዮ ጸገማት ኣይረኣየንን። እንተ ደኣ ኣሎ ኮይኑ ጸገማት ከኣ ተመሓይሸሉ መንገዲ ኣለዎ እኮ እዩ ዝብለካ ዘለኹ። እቲ ባይቶ ኣሎ። ባይቶ እዩ ንቅዋም ከመሓይሽ ዝኽእል። ካልእ ኣነ ንስኻን ኣይነመሓይሾን ኢና። ኣነ ከለን ኣይኮናን ነመሓይሾ። እቲ ንሕና ብኢድና ንመርጾ ባይቶ፣ ባዕሉ ህዝቢ ኤርትራ ዝመረጾ ባይቶ ብመሰረት ናይዚ ቅዋም እዚ ንሱ እዩ ዘመሓይሾ። ኣለዎ እኮ ኣገባብ። ናይ መሬት ጸገም ኣለካ ንባይቶኻ ተቕርቦ፣ ናይ ቋንቋ ጸገም ኣለካ ንዓቶም ተቕርቦ። እምበር ሓደ ክልተ ሰብ ሰለስተ ሰብ ኢሎም ነቲ ቅዋም ቮይድ ኣይገብሮን እዩ። It doesn't make ነቲ ኮንስቲቱሽን ቮይድ ኣይገብሮን እዩ። ሓደ ክልተ ሰባት ርእይቶ ኣሎ፣ ሓደ ኣብቲ ርእይቶ ኣሎ፣ ሓደ ርእይቶ ኣሎ። ቮይድ ኣይገብሮን። ከም ጃህራ ኣይትርኣዮ ወይ ከም ትምክሕቲ። ቅዋም ፊክሽን ኣይኮነን። ኣብ ዝኾነ ይኹን ሃገር ሱፕሪም ኮርት ዝበሃል ኣሎ። እንታይ እዮም ዝገብሩ እዞም ሱፕሪም ኮርት? ነቲ ቅዋም ይትርጉሙልካ ማለት እዩ። ነቲ ብትግርኛ ዝተጻሕፈ ወላ ብእንግሊዝ ዝተጻሕፈ ሲ፣ ወላ ንስኻ እንዳንበብካዮ ከለኻ ሲ ይትርጉሙልካ ማለት እዩ። ስለዚ ከምቲ ኖርማል ሰብ ዘንብቦ የብሉን እቲ ቅዋም። እቲ ቅዋም ትሕዝቶ ዘለዎ ነገራት እዩ። ኣንቢቡ ዝትርጉመልካ ሰብ እውን ከድልየካ እዩ። So ጸገማት ኣለኒ ዝበለ ኣገባብ ኣለዉ። በቲ ኣገባብ እቲ ጌርካ ከተመዓራርዮ ትኽእል ኢኻ። ጸገም የብሉን። ድላይኩም በሉ። እከለ ከምዚ ኢሉ፣ እከለ ከምዚ ኢሉ፣ ባበይነ እሞ ንርኣዮ። ኣብኡ ይብጽሓና። ኣብዚ እዋን እዚ ግን እዚ ቅዋም እዚ ግዝኣተ ሕጊ ክህበካ ዝኽእል ነገር እዩ። ድርቅና ኣይኮነን እኮ፣ ካልእ ኣማራጺ ስለ ዘየለ እዩ። ካልእ ኣማራጺ። ጽባሕ ንግሆ ጉጅለ ህግደፍ ክዕሎ እዩ፣ ምስ ተዓለወ ጠለብና እሳ ጥራይ፣ ካልእ ጠለብ የብለየን ኣነ። Go back to 2001 እየ ኣነ ክብሎ። ሕጂ ዘድልየና ዘሎ ወላ ሰራዊት ዲኹም ትሕዝዋ እዚ ሃገር፣ ወላ ወተሃደራት ዲኹም ሒዝኩማ ዘለኹም፣ ወላ ብረት ዝዓጠቕኩም ዲኹም ሚሊተሪ ዘለኹም፣ we have to go back to 2001። ንኺድ እየ ዝብሎም ኣነ። ኣይተረድኣንን። ሞይቱ ንበሎ፣ ኣርካናት ሞይቱ በሎ። ንኣብነት ከም ገለ ገይሩ ነፋሪት ኣብ ገለ ክኸይድ ከሎ ዓዲ ሃሎ ማይ ወቅዕ ነይሩ፣ በርቂ ሃሪማቶ ንበሎ። ኦኬ፣ በርቂ ሃሪማቶ በሎ፣ ወይ ገለ ሃሪማቶ፣ ወይ ገለ መለ፣ ወይ ገለ መለ፣ ገለ መለ ክኸውን ይኽእል። እወ፣ ግን እቲ መን ኢልካኒ እሞ፣ ዋ፣ ሰብ ሓሚሙ ከማን መውት እኮ እዩ። ኣነ ሓሚመ መውት። ኣምላኽ ከኣ ይሕመካ እዩ። ስለዚ ኣነ ጥራይ ኣይኮንኩን ዝመውት፣ ዋ፣ ሰብ እየ ማለት እዩ። እንተ ደኣ ኣነ ኮይነ ዝመውት፣ ንበይነይ እንተ ደኣ ኮይነ ዝመውት ሰብ እየ ማለት እዩ። ዘይትሞቱ እንተ ደኣ ኮይንኩም ሰብ ኣይኮንኩምን ማለት እዩ። ወላ እንስሳ ከማን ኣይኮንኩምን። እንስሳ ከማን ይመውት እዩ፣ ሰብ እውን ይመውት እዩ። እንተ ደኣ ዘይትሞቱ ኮይንኩም በዓል ሃገርና ሰብ ኣይኮንካን ማለት እዩ። So ኣነ ንዓ ጥራይ ዝብል ዘለኹ፣ the only way out ዘሎ ሲ እሱ እዩ። ኩሉ እቲ ዝበሃል ኣብ ቦትኡ እዩ ዘሎ። ፕሮቤንደር፣ ኣነ ኣብ ሪጋ ዘለኹ መስለኒ፣ ቅድመይ ልዋመይ ኣነ እንደሆን ገለ ጌርካ ሓንሳ ክውዳእ እዛ ነጥቢ እዚኣ፣ እዋ። ሕጅስ ዓቕሊ የጽብብካለይ። እንታይ እዩ ዘሎ? Aim high። My opinion ኣይኮነን። For a fact እየ ዝዛረብ ዘለኹ ኣነ። ኣነ for a fact እየ ዝዛረብ ዘለኹ። ኣብ ኤርትራ ቅዋም ኣሎ። It's not my opinion። ቅዋም ኣሎ ኣብ ኤርትራ፣ እወ። ዝጸደቐ ቅዋም፣ እወ። It's not an opinion። ኦኬ፣ aim high ኣሎ ቅዋም። እወ፣ ቅዋም ኣሎ ኣብ ኤርትራ። Everybody ክርእዮ ዝኽእል፣ ክተንብቦ፣ ክትጽሕፎ፣ ክትክሎን ትኽእል። እዚ ቅዋም እዚ ኸኣ ክነተግብሮ ጀሚርና ኢና። For a fact እየ ዝብል ዘለኹ። ኦፒኒየን ኣይኮነን። For a fact፣ ሰብ ከይዱ ክርእዮ ዝኽእል ማለት እዩ። ኣብኡ ተመርኪስና ሽማግለ ምርጫ መሪጽና፣ ሕግታት ምርጫ ኣውጺእና፣ ሕግታት ፓርቲታት ኣውጺእና፣ ቆጸራ ወሲድና፣ ምርጫ ክነካይድ ተሰማሚዕና። For a fact እዩ፣ ኦፒኒየን ኣይኮነን እዚ። ነዚ የለን ዝብለኒ ሰብ የለን፣ ኣይተገብረን ዝብለኒ ሰብ የለን። ኣይረኣኹን ኣይተገብረን ዝብለካ ሰብ የለን። እወ እሱ ወላ ቅድሚኡ ከማን ይኹን ዝቕይሮ ነገራት እኮ የለን። ወላ ሕጂ እውን እብለካ ኣለኹ፣ ሓድሽ ቅዋም እንተ ደኣ ጽሒፍካ ካብቲ ቅድሚ 20 ዓመት ዝተጻሕፈ 100% ዝተፈልየ ቅዋም ኣይትጽሕፍን ኢኻ። 20 ዓመት ስለ ዝገበረ ምምሕያሽ ስለ ዘድልዮ ባይቶኻ መሪጽካ ተመሓይሾ። You can update it. 20 ዓመት ተገይሩ ኣፕዴት ክትገብሮ ትኽእል ኢኻ። ጸገም የለን። So ኣፕዴትድ ዘይከውን ነገራት ኣነ ንዓይ ዝብጽሓኒ ብፍላይ ኣይኮነን እዚ ቅዋም እዚ፣ ወይ ከዓ በዚ ቅዋም ገይረ ኣብ ገለ ክበጽሕ ኢለ ኣይኮንኩን ዝዛረብ ዘለኹ። ኤምሃይ ግን እታ ኦንሊ መፍትሒ ነዛ ሃገር እዚኣ ዝርእየላ ዘለኹ ኣብ ዘሕዝን ኩነታት ስለ ዘላ እየ ዝዛረብ ዘለኹ ኣነ። What is the way out ክብል ከለኹ ካብዚ ሕጊ ዘይብሉ ገለ ዘይብሉ ሃገር ኣብ ግዝኣተ ሕጊ ምምላስ ጥራይ እዩ። ኦኬ፣ ኣብ ግዝኣተ ሕጊ ክምለስ ኣለዎ እዚ ህዝቢ። ኣነ I am sad እየ ዝብለኩም ዘለኹ። ኤርትራውያን ወኪሎም ሲ ነፋሪት ዘይብሎም ክበሃል ከሎ I am saddened by that። ነፍሲ ወከፍ UN ክመጽእ ከሎ ኒውዮርክ ናይ ሃገሩ ነፋሪት ሒዙ ይመጽእ። ጅቡቲ ኤርላይንስ፣ ካናዳ ኤርላይንስ፣ ገለመለ ኤርላይንስ ሒዙ ይመጽእ። እዞም ወከልትና ሲ ነፋሪት ከማን የብልናን። ዘሕነኒ ከምዚ ዝኣምሰለት ሃገር ዩኒቨርሲቲ ከማን ዘይብላ ክርኢ ከለኹ የሕዝነኒ እዩ። ይሓዝን ኣነ። ኣምሳል ስለዚ ሕጂ ተኸኽ ኣይተብለኒ፣ ንቕድሚት ነብሲ ብኡ እየ ዝዛረብ ዘለኹ እምበር፣ as a matter of fact ካልእ መንገዲ የብላን እዛ ክስታይ እዚኣ እየ ዝብለኩም ዘለኹ። It is sad። ኣነ ሕጂ ሲ ኣብ ኤርትራ ሓደ መራሒ ሃገር ተባሂሉ ኣብ ሓንቲ ቁሸት ገዛ ክነብር ከሎ it is sad እየ ዝብለኩም ዘለኹ። ኣብ ሓንቲ ኣጉዶ ቅመጥ መራሒ ተባሂሉ የሕዝነኒ እዩ ንዓይ። መራሕቲ ምንታይ እዮም ዝቕመጡ? ብሕጊ እኮ እዮም መራሕቲ ሲ፣ ናይ መንግስቲ ገዛ ኣሎ እኮ እዩ። ገልታ መራሕቲ ሲ ናይ መንግስቲ ገዛ እኮ ኣሎ እዩ። ንዓ ብሩኽ ሰብ ከም ገለ ጌርካ ሓቲትካ ኣነ ብኣቢለ ክወርድ እየ። እታ ክብላ ዝደሊ ብዛዕባ እዚ ናይ ቅዋም ዳርጋ ኢለየ እየ። ኦኬ፣ ኦኬ፣ ይስማዕ ኣለኹ? እወ። ሕራይ፣ ኣነስ ሕጂ ናብ ብርሃነ፣ ንቕድሚት፣ እድሪስ ባጎኒ። ክትሓቶ ደሊኻ? ኣመን። ኖ፣ ንሰለስቲኹም እያ፣ ንሰለስቲኹም። እድሪስ ባጎኒ፣ ሰለስቲኹም ኢኹም ኣብዚኣ እንታይ ይበሃል ጌርኩሞ። ሕጂ ኣነ ሓደ ነገር ኣላ፣ ንዓይ ክስተ ክገብራ ዝኽእል ኣብ ገለ ገለ ጸገማት። እዛ ኮንስቲቱሽን ሲ፣ እቲ ንኣብነት ጸገም ዘለዎ ሰብ ሲ፣ ኣብ ምጽሓፋ ድራፍት ኣብ ምግባራ ድዩ፣ ኣብ ምጽዳቓ ድዩ፣ ዋላስ ኣብ ትግባርያ እዩ እቲ ሽግር ዝረኣየኩም ዘሎ? ነዚአን ክስታይ ትገብርኩምለይ። እቶም ሽግር ኣለዋ እሞ? ኣነ ጸገም ኣለዋ ኣይበልኩን። ኦኬ? ኖ፣ ኖ፣ እቶም ጸገም ኣለዋ ትብሉ ዘለኹም ሲ፣ ኣብ ምትግባራ ድዩ፣ ኣብ ድራፍት ምግባራ ድዩ፣ ዋላስ ኣብ ምጽዳቓ እዩ እቲ ሽግር? ኣበይ እዩ ዘሎ እቲ ሽግር? እወ፣ እሞ ንዓቶም ሕተቶም፣ ኣነ ብታ ናተይ ሪጋ እሳቶም ክድይቡ ኦኬ። ከለዉ። ዝኾነ ክምልሳ ዝደሊ ዝኽእል። እወ፣ እዚ እዩ ዝብል ዘለኹ። ኣነ ካልእ ኣማራጺ የብላን። That's the best choice we have። የቐንየለይ ጽን ኢልኩም ዝሰማዕኩምኒ። በዚኣ ገይረ ክፋነወኩም እየ፣ እቶም ካልኦት ኣብዚ። ኦኬ፣ ብሩኽ፣ ብርሃን። ዘገድስ ሕቶ ኢኻ ሓቲትካ። እዚ ናይ ቅዋም፣ ናይ ኢሳያስ ቅዋም እዩ። ናተይ ርእይቶ እዩ ሕጂ። ሕጂ በዓል እዚ ክዛረብ ጸንሐ ብርሃነ፣ ናይ ኢሳያስ ቅዋም፣ ናይ ኢሳያስ ቅዋም መይቱ ኢልዎ፣ ሞይቱ ኢልዎ። ሕጂ እቲ ቅዋም እንታይ እዩ ክኸውን ዘለዎ ዝብል ሕቶ፣ እቲ ቅዋም ናይ ህዝቢ ቅዋም ክኸውን ኣለዎ። ናይ ህዝቢ ቅዋም ክኸውን ኣለዎ። እዚ ቅዋም ተገብረ ኣብ ኤርትራ ናይ ህዝቢ ቅዋም ኣይኮነን፣ ናይ ኢሳያስ ቅዋም። ናይ ኢሳያስ ቅዋም ኮይኑ፣ ኢሳያስ ከኣ ሞይቱ ኢልዎ። ሕጂ ነዚ እንታይ የካትዓና? ስለምንታይ ኣብዚ ንካታዕ? ስለምንታይ ብዛዕባ ቅዋም ምንቅስቓስ ይለዓል? ናተይ ርእይቶ ካብ መጀመርያ ምስ ሰገድ እዚ ስፒከር ዝነበረ ናይ ሎሚ ምሸት ብኡ እዩ ተላዒሉ። ስለምንታይ ብዛዕባ እዚ ይለዓል? ስለምንታይ ምንቅስቃስ ቅዋም ክትግበር ኣለዎ? ቅዋም ክትግበር ኣለዎ። ኣየናይ ቅዋም? እቲ ብ1997 ራቲፋይ ዝኾነ ቅዋም። ናይ መን እዩ እቲ ሕቶ? ናይ መን ቅዋም እዩ? ናይ ኢሳያስ ቅዋም። ናይ ኢሳያስ ቅዋም ኣይትግበር። ባዕሉ ንባዕሉ እቲ ሰብኣይሲ ሞይቱ እዩ እቲ ቅዋም ኢልዎ። ስለምንታይ ኣብኡ ንካታዕ? ቅዋም እቲ ዝቐረበ ዶክተር በረኸት ድዩ፣ ዘምህረት ዘለዎ ድዩ፣ ወዲ በዓታይ ዘለዎ ድዩ፣ ዓበይቲ ካድራት ናይ ሃገር ዘለውዎ፣ ዓበይቲ መራሕቲ ናይ ሃገር ዘለውዎ ዝቐረበ ቅዋም ሞይቱ እዩ ተባሂሉ። በረኸት ባዕሉሲ ኣብ ኢንተርቪው ናቱ እንታይ ኢልዎ? እዚ ኣይትቕበሎን ዲኻ፣ እዚ ቅዋም ኣቕሪብናዮ ዘለና ከም ንድፊሲ ኣይትቕበሎን ዲኻ ኢሉ ሓቲትዎ ንእሳያስ። ኖ፣ ይቕበሎ እየ ኢልዎ። በረኸት ባዕሉሲ ሓቲትዎ። ኣቱም ሰባት ንከታተል ዲና? ኩሉ ንከታተል ዲና? ባዕሉ ሓቲትዎ። በረኸት ንእሳያስሲ እዚ ዝቐረበ ቅዋምሲ ዘይትቕበሎ ነገር ኣለካ ድዩ? ርእይቶ ኣለካ ድዩ ብዛዕባ እዚ ጉዳይ እዚ ኢልዎ። ኖ፣ ኣነ ዋላ ሓንቲ ሽግር የብለይን፣ ይቕበሎ እየ ኢልዎ። ንዳሕራይ ግን ርኢናዮ ኣብ ኢንተርቪው ናቱ እዚ ቅዋም እዚ ሞይቱ ኢሉና። ሕጂ ንሞተ ቅዋም ንሞይቱ ዝበሎ እቲ ዝመርሖ ዘሎ ነቲ ሃገር ፕረሲደንት፣ ንሳቶም ከዓ ናቶም ርእይቶ ዘቕርቡ ዘለዉ። በረኸት ናቱ ርእይቶ ኣቕሪቡ፣ ወዲ በዓታይ ናቱ ርእይቶ ኣቕሪቡ፣ ዘምህረት ናቱ ርእይቶ ኣቕሪቡ። ዘይሰርሕ ነገር ከመይ ጌርና ኢና ከም ቅዋምና ክንወስዶ? ሕጂ እቶም ዝንቀሳቐሱ ቅዋም ክትግበር ኣለዎ ኢሎም ዝንቀሳቐሱ ሰባት መን እዮም? እዚ እዩ ናተይ ሕቶ። ሓንቲ ወይ ንሰገድ ዘልዐልኩሉ እዚ እዩ። ሰገድ ኣብኡ ኣለኻ መስለኒ ዝበልክዎ እሞ ሰገድ ከዓ ኣዳዕዲ መለሰለይ፣ ኣነ የለኹን ኣብኡ ኢሉ መልስለይ። I do accept that፣ ይቕበሎ። ሕጂ እቶም ዘቕረብዎ ናቶም ኮመንት ዝህብሉ እቲ ፕረሲደንት ሞይቱ እዩ ዝበሎ። ዘጋራጭው ዘረባ ትዛረብ ኣለኻ መሲሉኒ ኣነ። ኣታ በጃኻ ስቕ በል። በጃኻ ውረድ፣ በጃኻ። ይዛረብ ኣለኹ። ነጢርካ ኣይትተወዲ። ሕራይ? ይዛረብ ኣለኹ። ሓቲተካ እንዴ? ሓቲተካ እኮ፣ ሓቲተካ እሞ ዝተጋራጨው ዘረባ መልሲ ትምልሰለይ ኣለኻ። እንታይ መልሲ ተጋራጨው? ኦኬ፣ ካብ ትምልሶ ዘለኻ ዝተጋራጨው መልሲ፣ ንባዕሉ ንገዛእ ርእሱ፣ ኦኬ። እቲ ቅዋምሲ ናይ ኢሳያስ እዩ ትብለኒ ኣለኻ። ተመሊስካ ኸዓ ኢሳያስ ቀቲልዎ ባዕሉ ትብለኒ ኣለኻ። እንድሕር ናቱ ንዑ ባዕሉ ሰሪሕዎ ንዑ ዘገልግል ኮይኑሲ ከመይ ገይሩ ይቀትሎ? ተረዲኣኒ? ናይ ኢሳያስ ኢልካኒ፣ መሊስካ ኸዓ ኢሳያስ ባዕሉ ቀቲልዎ ትብለኒ ኣለኻ። ባዕሉ ክሰርሖ ተኮይኑ ኸዓ ንዑ ዘገልግል ዝኽእል ነገር ይሰርሕ። እሞ ከምኡ ገይርዎ እሞ። እንታይ ኢኻ ትከላኸል? ንኢሳያስ ትከላኸሎ? ንኢሳያስ ትከላኸለሉ ዲኻ? ኖ፣ ተኸላኸል እሞ። ካብቲ ብሩኽ ትብሎ ዘለኻ ተኸላኸል። ንስኻ ሲ፣ ንኢሳያስ ትብሎ ዘለኻ ተኸላኸል። እዚ ቅዋም እዚ ብሩኽ ተኸላኸለሉ ንኢሳያስ። ይከላኸል ኣይኮንኩን ዘለኹ ኣነ፣ ካብቲ ትብሎ ዘለኻ ይዛረብ ዘለኹ። ካብቲ ትብሎ ዘለኻ ንስኻ። እብለካ ኣለኹ ማርያነ። ሓደ 1997 እቲ ጉባኤ ንሱ ዘቆሞ፣ ኢሳያስ ዘቆሞ ጉባኤ ተኻይዱ ኣብ 1997። ብሩኽ ስምዓኒ እሞ፣ ኣብ 1997 እንታይ ወሲኑ? እዚ ቅዋም እዚ ንኤርትራ ክመርሓ ተባሂሉ። ተሰማሚዕና ምሽ ኣብዚ? ብሩኽ። Go ahead, go ahead፣ ይሰምዓካ ኣለኹ። ኦኬ፣ ተሰማሚዕና ኣብዚ። ሕጂ ይሰምዓካ ኣለኹ እምበር ተሰማሚዕና ኣይኮነን፣ ይሰምዓካ ኣለኹ ኢለካ ኣለኹ። ላ፣ ላ፣ ስምዓኒ እሞ፣ ዋላ ሪኣክሽን እንተሊካ ንገረኒ። ኦኬ፣ go ahead። 97 ኢሳያስ ዘለዎ ጉባኤ ተኻይዱ፣ እዚ ቅዋም እዚ ከም ድራፍት ተቐሪቡ፣ ሙሰስ ውረድ በጃኻ፣ ሙሰስ ውረድ እሞ፣ ሙሰስ ውረድ በጃኻ። ሙሰስ ውረድ። ሕጂ ብሩኽ ሕዘን እሞ፣ 1997 ተሰማሚዖም። ጉባኤ ተኻይዱ፣ ኩሉ ዝተሳተፈ ሰብ ነዛ ቅዋም እዚኣ ከም ቅዋም ተቐቢልዋ። ኣብዚኣ ንሰማማዕ ዲና? ተሰማሚዕና። እወ፣ እወ። ሕጂ ነዚ ዝገበርዎ መን እዮም እንተ ደኣ ኢልና፣ ዓበይቲ ሰባት ኣለውና። ሕጂ መን እዮም? ዶክተር በረኸት ከም ኣቦ ወንበር ናይቲ ኮሚሽን እዩ ነይሩ። ዘምህረት ምክትሉ እዩ። ወዲ በዓታይ ሳልሳይ ሰብ እዩ። እዚኦም ሲ ኣትዮሞ ነቲ ጉዳይ። ሕጂ ንዳሕራይ ግን ሪኣክት ገይሮም። እዞም ሰባት እዚኣቶም ሪኣክት ገይሮም ኣለዉ። ኣብዚ ቅዋም እዚ ሲ ዓበይቲ ከበድቲ ነገራት ረሲዕና፣ ዘይተጻሕፈ ነገራት ኣለዉ ይብሉ ኣለዉ። ሕጂ ካብቲ ዓበይቲ ነገራት እንታይ እዩ? ሕቶ ናይ ሃገር እዩ። ሕቶ ናይ መሬትና ዝምልከት ነገር እዩ። ሕቶ ናይ ቋንቋና ዝምልከት ነገር እዩ። ሕቶ ናይ ምምሕዳርና ዝምልከት ነገር እዩ። እዝስ ተጋጊና ክኣቱ ዝነበሮ ኣየእትናዮን ኢሎም። እሞ እንታይ ኢና ንገብር እሞ? ሕጂ ሃገር ክመሓደር ብኻልእ ኣገባብ እንተ ደኣ ክንከውና፣ ነዚ ኣብ ኮንሲደሬሽን ክነእትወሉ ኣለና። ነዚ ኣብ ግምት ከነእቱ ክንክእል ኣለና ይብል ኣለኹ ኣነ። ነዚ ጉዳያት እዚ ዓበይቲ ነገራት ስለ ዝኾነ ኣብ ግምት ነእትዎ ይብል ኣለኹ ኣነ። ሕጂ ኣብዚ ጉዕዞና ግን ኣብዚ ቃልሲ ናይ ንፍትሒ፣ ኣብዚ ቃልሲ ናይ ኣያክል ዝመጽእ ጉዳያት ኣሎ። እንታይ እዩ ዝመጽእ መሰለኩም? ሓደ ካብኡ ሲ፣ እዚ ቅዋም ክትግበር ኣለዎ። ቅዋም ክትግበር ኣለና። እዚ እንተ ዘይገርና ወላ ሓንቲ ነገር ክትሰርሕ ኣይንኽእልን ኢና ዝበሃል ነገር ኣሎ። ኣየናይ ቅዋም? እቲ ተቃውሞ ካብቶም ዝሰርሕዎ ዝመፀ፣ እቲ ተቃውሞ ካብቲ ዝመስረቶ ባዕሉ ሞይቱ ዝበሎ ካብኡ ኢና ክንብገስ። ስለዚ እንታይ ኢና ንገብር? ናይ ድራፍት ይቕረብ። ንኣብነት እዞም ናይ ሚነሶታ ዘቕርቦ ዘለዉ ሓሳብ ንባዕሉ ርኢና ኩሉ እዚ ኣብ ግምት ነእትዎ። ኣብቲ መሰጋገሪ ዝበሃል ባይቶ ክቐርብ እንተ ኮይኑ ኣብኡ ይቕረብ። ኣብቲ ቀሪቡ ኢና ክንመያየጠሉ ዘለና ይብል ኣለኹ ኣነ። ግን ኣርደንት ኮይኑ ማለትሲ ነቒጹ ናዚ እንተዘይኮይኑ፣ ተቕዋም እንተዘይኮይና ካልእ ክትግበር የብሉን ዝበሃል ነገር ክህሉ የብሉን ዝብል ርእይቶ ኣለኒ። ናተይ ርእይቶ እዩ። ሕጂ ልዋማይ ዲኻ፣ ፎርቢንደር ዲኻ፣ ብሩህ ዲኻ፣ ተኻትዑ ብዛዕባ እዚ ጉዳይ እዚ። እንታይ ኢኹም ክትብሉ እሞ? ህዝቢ ኤርትራስ፣ ህዝቢ ኤርትራ ዕድል ይወሃቦ። ብዛዕባ ቅዋምና እንታይ ዓይነት ቅዋም ክህልወና ከም ዘለዎ ህዝቢ ኤርትራ ይወስን ይብል ኣለኹ ኣነ። ህዝቢ ኤርትራ ይወስን። ሰለስተ ሰባት ድዮም፣ ሓሙሽተ ሰባት ድዮም፣ ሓደ ሰብኣይ ድዩ? ኣይወሰነልና። ንሕና ከም ህዝቢ ኤርትራ ቅዋምና እንታይ ክመስል ከም ዘለዎ፣ ብዛዕባ መሬትና ዝምልከት ነገራት፣ ብዛዕባ ቋንቋና ዝምልከት ነገራት፣ ብዛዕባ ምምሕዳርና ዞባታት ክህልወና ዲና ንደሊ፣ ኣውራጃታት ዲና ክንደሊ፣ ብዛዕባ ምምሕዳርና ዝምልከት ነገር ህዝቢ ኤርትራ ይወስኖ ይብል ኣለኹ። ብሩኽ፣ ኣብዚ ተኻታዓኒ፣ ዋላ ቶርቢንደር፣ ብዛዕባ እዚ ተኻታዓኒ። እዚ ቅዋም እዚ ከም ንድፊ ይቕረብ። ሓደ ንድፊ እዩ። ንዓይ ሓደ ንድፊ እዩ። ከም ንድፊ ይቕረብ፣ ንካታዓሉ ይብል ኣለኹ። የቐንየለይ። ኣሕሊፋትኒ እያ። እወ። ኣሕሊፈካ ኣለኹ፣ ጸረ ሓወይ። ምስ ወዳእካ ደሓን ክዛረብ። መልሰሉ እስከ። ሪጋ ድሕረ ነርሲ፣ የቐንየለይ። ኣነ ሲ፣ ኮለል ምባል እንተ ደኣ ኮይኑ ይፈልጥን እየ። እንታይ እዩ ቦኺሩና ዘሎ ግዝኣተ ሕጊ? ግዝኣተ ሕጊ መን እዩ ዝበካ? ቅዋም ናይ 97። ካሊእ የለን። ብኡ ኢና ቅዋም ይተግበር ዝብል ዘሎ እዚ መንእሰይ። ካልእ ግዝኣተ ሕጊ ዝበካ ነገር የለን ኣብ ኤርትራ። እቲ ናይ 97 ቅዋም ጥራይ እዩ ግዝኣተ ሕጊ ዝበካ። ካልእ የለን። መን ኣሎ ሕጂ ግዝኣተ ሕጊ ዝበካ ጽባሕ? የለን ካልእ። ሓድሽ ዝተፈልየ ነገር ግዝኣተ ሕጊ ዝበካ ነገር የለን። ንምንታይ ካልእ ዘየለ? ፈቲናዮ 2001። 2001 ፈቲናዮ ኣብ ግዝኣተ ሕጊ ንኽንኣቱ። ፈቲናዮ 2001 ኣብ ግዝኣተ ሕጊ ንክንኣቱ። ሕግታት ምርጫ ፅሒፍና፣ ሽማግለ ምርጫ ድዩ ገለታት ድዩ ፀራ ወሲድና፣ ነዴኻ ማይ ውረደላ ኢሉካ ሰብኣይሲ። ነዴኻሲ ማይ ውረደላ ኢሉካ። ዝባን ሕጊ ንብሎ ኣለና ንሕና ከዓ። ኦኬ። ሓንቲ ሰብ መፂኡኒ ኣሎ፣ ከምዚ ገይረ ዘፀልሞ ሰብ ኣለኒ ኣብዚ። ሓንሳእ ከፀልሞ ኣለኒ። ኣይተሓዙለይ። እወ፣ እዚ 99። ኦኬ። ኦኬ። ኣፀሊመዮ ኣለኹ። እቶም ዝፃረፉ ፀሊመዮም። ሕጂ ሲ፣ እቲ ክፅልም ዘሎ ክዛረብ ተኮይኑ ንበይኑ እዩ ክዛረብ ዝደሊ ነው። እሱ እዩ፣ ግዝኣተ ሕጊ ክህበና ዝኽእል። ካልእ ግዝኣተ ሕጊ ክህበካ ኣይክእልን እዩ። ክመሓየሽ ተኮይኑ ከዓ እታ እንኮ ባይቶ ክተመሓይሾ ትኽእል ባይቶ ህዝቢ ኤርትራ ጥራይ እዩ። ህዝቢ ኤርትራ ባዕሉ ዝመረፆ ባይቶ ፓርላማ ንሱ ጥራይ እዩ ከመሓይሾ ዝኽእል። ካልእ ከመሓይሾ ዝኽእል የለን። ኣነ ከመሓይሾ ይክእል፣ 12 ሰባት ከመሓይሾ ይክእሉ፣ ጉጅለ እከለ ከመሓይሽዎ ይክእሉ። እቲ ባይቶ ጥራይ እዩ ህዝቢ ኤርትራ ዝመርፆ ባይቶ፣ ንሱ ጥራይ እዩ ከመሓይሾ ዝኽእል። ካልእ የለን። ሶ እቲ ጠለብ ብኡ እዩ፣ ካልእ ጠለብ ስለ ዘይብልና ኢና። ምልኪ ክዓሉ እንተ ደኣ ኮይኑ ግዝኣተ ሕጊ ክህሉ ኣለዎ። ዋ። ኦኬ። ህዝቢ ኤርትራ ባይትኡ ከዓ ከመይ ገይሩ መርፅ? ብምርጫ ገይሩ ጥራይ ክመርፆ ዝኽእል። ሶ፣ ብከምዚ ጌርና፣ ስታይ ፅቡቅ እዩ። እንታይ ኢኹም ክትብሉ ወዘተ ገለ መለታት ዘይኮነስ ኣነ ካልእ መልሲ የብለይን ንዑ። የለን፣ እዚ ጉጅለ እዚ ሲ ኣይክህሉን እዩ፣ እዚ ቅዋም እዚ እንተ ደኣ ተተግቢሩ። 1997 እዩ ዝብለካ ዘለኹ ንቅድሚት። ምርጫ እነካይደሉ ሕግታት ከማን የብልናን። እታ እንኮ ምርጫ እተካይደሉ ሕጊ ዘለትካ እታ 1997 ጥራይ እያ። ምርጫ ክተካይድ እንተ ደኣ ኮይንካ እታ 1997 ጥራይ እያ ሕግታት ዘለዋ ከመይ ጌርካ ምርጫ ተካይድ። ኦኬ፣ እታ ናይ 1997 ጥራይ እያ ከመይ ጌርካ ምርጫ ክተካይድ። ሶ ኣብዚ፣ ኣነ እቲ ብሓፈሻ ክዛረብ እንተ ደኣ ኮይነ፣ ከስርሕ ኣይክእልን እዩ፣ ከዕንወኩም እዩ ዝበለና ሰብ ኣይነበረን። 2001 ምርጫ ክነካይድና ኣብዚ ቅዋም እዚ ተመርኪስና ክንበሃል ከሎ ኣብ ኤርትራ፣ እዚ ከስርሐኩም ኣይክእልን እዩ፣ ክትዓንዉ ኢኹም፣ ገለመለ ኢኹም ዝበለ ወላ ሓደ ሰብ ኣብ ዓለም ኣይነበረን። ሙሉእ ዓለም ዝፈልጦ ነገራት እዩ ነይሩ። ዋው፣ እዛ እዚኣ እያ ከይተተግብርዋ ዝበለና ሰብ ኣይነበረን። ናይ ኢሳያስ እያ ከይተተግብርዋ ዝበለና ሰብ ኣይነበረን። ኖ፣ ኖ፣ ጸዲቑ እዩ። ዝጸደቐ ነገር ኣሉ ምባል ሕማቕ እዩ። ምንቲ ዝጸደቐ ነገር ሲ ኣሉ ምባል ሕማቕ እዩ። ብዓይንኻ እንዳርኢኻዮ ኣሉ ኣይትበል። ብዓይንኻ እንዳርኢኻ ክጸድቕ ከሎ ሲ ኣሉ ኣይትበል። ጸዲቑስ ምርጫ ነካይደሉ ነርና። ዋ። ዝጸደቐ ነገር ሲ ኣይጸደቐን ኣይትበል። ራቲፋይድ ከም ዝኾነ ሲ ንሙሉእ ዓለም ተዘርጊሑ እዩ ዘሎ። ኦኬ። ሓንሳእ እዚኣ ከጸልሞ ኣለኒ መሊሰ። ሓደ ኣሎ ኣጸሊመዮ ቀይሩ ስለ ዝመጸ ሕጂ ኸኣ ከጸልም ማለት እዩ መሊሰ። ጸገም የለን። ጸገም የለን፣ ኣጆኹም በብሓደ ክነጸልሞም ኢና። ከምዚ ጌርና። ኦኬ፣ ኣጸልሞ በሎ። እወ፣ ከምዚኣ ጌርና ኣይተጸልመኒ ንዓይ። ሕራይ ድራፍት ይብለካ ስለ ዘለኹ ኣይተጸልመኒ ንዓይ። ክንካታዕ ምን። ኖ፣ ኖ፣ እወ፣ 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 ንዓኻ ዳ ፈልጠካ እንደ እንታይ ዘጸልም ነገር ኣለ? መርሓባ ኮማንዶ። እንታይ መስለካ ኮማንዶ? ፋክት ዝኾነ ነገራት ሰኣሉ ክትብል ኣይትኽእልን ኢኻ። ራቲፋይድ ዝኾነ ቅዋም ኣሎ ኣብ ኤርትራ። It's a fact እኮ። እንታይ እዩ ነዚ ኣሉ ክትብሎ ኣይትኽእልን ኢኻ። እዚ እኮ እዩ ዝገርመካ። እዚ ድርቅና ዝበሃል ነገር ኣሎ። ኣረ፣ በጃኻ ከምኡ ትበሉ። ድርቅና ገለ ዝበሃል ነገር ኣይትምፃእ። ሕራይ ድራፍት እዩ፣ ከም ሓደ ድራፍት ክንካታዕ ራቲፋይድ ኮይኑ እዩ ብለካ ኣለኹ። ዘለካዮ ካብ ዘለዎ ኢንተሌክቹዋል ራቲፋይድ ኮይኑ እዩ ብለካ ኣለኹ። ዘለዎ ክንካታዓሉ ኢና። ራቲፋይድ ኮይኑ እዩ ብለካ ኣለኹ። ምስቲ ራቲፋይድ ኮይኑ። ቀርብ እዩ። ራቲፋይድ ዝበሃል ነገር መን እዩ ራቲፋይድ ገይርዎ? መን እዩ ገይርዎ? ንስኻ ዝገበርካዮ ስለ ዝኾንካ፣ ንስኻ ስለ ዝገበርካዮ ዲኻ ራቲፋይድ ኮይኑ? ሓንሳብ ኣብ ሪጋ ናተይ እንዲ ሓንሳብ ክዛረብ፣ ኣብ ሪጋ እንዲ ሓንሳብ፣ ሓንሳብ። ኦኬ፣ ኣብ ሪጋ ክዛረብ እየ ነው። ዝኾነ ይኹን ቅዋም ኣብ ሓንቲ ሃገር እቲ ኮንስቲትዩንት ኣሰምብሊ እዩ ራቲፋይ ዝገብሮ። ተረዳዲእና ኣለና? ወላ ናይ ኣሜሪካ ረኣይዎ። ኣለና ዲኹም? ሓንሳብ፣ ከምኡ ዝበሃል ነገር ኣለና? ሓንሳብ፣ 75 ሓንሳብ፣ ኣባላት ናይ ሓንሳብ፣ ሓንሳብ፣ ኖ፣ ኖ፣ 75 ኣባላት ናይ ሓንሳብ ናይ ማእከላይ ባይቶ ናይ ህዝባዊ ግንባር ከብርሃልካ ኣነ። ሓንሳብ ከብርሃልካ እየ። ላ ንገረን እምበር፣ መን እዩ እሞ ክነግረካ እየ፣ እሞ ጽን ኢልካ ስማዕ፣ ኣይትንጠርካ ዘለኹ። ኮንስቲትዩንት ኣሰምብሊ ብምርጫ ዝመጽእ ነገራት ኣይኮነን። ኦኬ? ኮንስቲትዩንት ኣብ ምርጫ ኣካይድካ ተምጽኦ ነገር ባይቶ ኣይኮነን። ኦኬ? ንሃገር ዝውክል ሬፕሬዘንታቲቭ ዝኾነ ህዝቢ ምጺኻ ኮንስቲትዩንት ኣሰምብሊ ዘብሎኻ ብኡ እዩ። ፓርላማ ኣይኮነን ዝበሃል፣ ኮንስቲትዩንት ኣሰምብሊ ይበሃል። ንቅዋም ንኸጽድቕ ጥራይ ኢሉ ዝተመዘዘ ማለት እዩ። ነይሩና ድዩ? እወ። ጴጥሮስ ሰሎሞን ገለ ዝነበሮ፣ ሸሪፎ ዝነበሮ፣ ብዛዕባ ኢኻ ትዛረብ ዘለኻ። ደሓን ዶ ግደፎ በጃኻ። ተረዲእካ ትዛረብ፣ ተረዲእካ ትዛረብ። ደሓን፣ ደሓን። ንበዓል ኣነ ኣብኡታት ኣይትእቶ ኢለካ እየ ንቕድሚት። ብዛዕባ ምርዳእ ኣይትእቶ። ኣብኡ ኣይትእቶ። ኦኬ? መን ደኣ ኢኻ እሞ ትብል ዘለኻ? መን እዩ ነይሩ? 75 ኣባል ብዛዕባ ምርዳእ ዘይምርዳእ ኣብኡታት ማእከላይ መሪሕነት ናይ ህዝባዊ ግንባር ነይሩ እሞ፣ ሓንሳብ፣ ሓንሳብ፣ ኮንስቲትዩት ኮሚቴ ትብሎ ዘለኻ መን እዩ ነይርዎ? ጴጥሮስ ሰሎሞን፣ ድሩዕ፣ ወልዱ ሸሪፎ፣ ኣሰር ፍስሓጽዮን፣ ኣሰር ዮሃን፣ ገለ ዝነበሩ ዲኻ ትዛረብ ዘለኻ? ሓንሳብ፣ ሓንሳብ ደሓን ዝነበረ እምበር፣ እዚ ቅዋም እዚ ራቲፋይድ ኮይኑ እዩ፣ ጸዲቑ፣ ኣብኡ ተመርኪስና ከማን ብግብሪ ምርጫ ክነካይደሉ ንዳሎ ነርና ኢና። ዝነበረ ይንበር፣ ዝነበረ ይንበር። ኣብቲ እቶም ዘጽደቕዎ ድላዮም ይኹኑ፣ ለውጢ ዘምጽኦ ነገር የለን። ቅዋም እቲ ትሕዝትኡ እዩ ኣገዳስነት፣ ትሕዝትኡ እዩ ኣገዳሲ። እንታይ እዮም ራቲፋይ ዝገብሩ ዘለዉ ኢልካ ክትሓትት ኣለካ። ሰብ ዘናቁት ነገር ድዮም ራቲፋይ ዝገብሩ ዘለዉ? ሰብ ዘባልዕ ገለ ነገራት ድዮም ራቲፋይ ዝገብሩ ዘለዉ ኢልካ ኢኻ ክትዛረብ ዘለካ እምበር፣ መን ገይርዎ መን ኣይገበሮን፣ እዚ ኣይተሰዓርናን፣ ጸርፊ ጥራይ ኢኻ ትብል ዘለኻ። ስለዚ ኣነ ብሓፈሻ የቐንየለይ፣ ብዙሕ ክዛረብ ኣይደልን ብዛዕባ እዚ ቅዋም እዚ፣ ካልእ ኣማራጺ የለን። Thank you ጸረ ሓወይ። እዚ ንቕድሚት ኣዳኺምና እኮ። ንቕድሚት ኢሉ ከዓ እታ ሽም ኣውፂዋ እምበር፣ ንቕድሚት ሓወይ፣ እዛ ሽምካ ጥዕምቲ ነይራ። ንቕድሚት ዲሳይድ ሓሳብ ደኣ ተኾንካ ዘይትመፅእ። Anyway፣ ኢሳያስ ትገበሮ፣ ኢሳያስ ትገበሮ፣ ኢሳያስ ትገበሮ። ኢሳያስ ከምዚ ኢሉ። ኢሳያስ ጽሉል ደኣ እንታይ ደይብል? ኢሳያስ ጽሉል ደኣ ንህዝቢ ኤርትራ ኣብ ሰማይ ኬድኩም ማይ ኣምጹ ኢሉና እንድዩ። እሞ እንታይ? ከይድና ክነምጽእ ዋላ ስለ ከምኡ ድበለና ካብ ሰማይ ክነንኩሎ ኣለና። ኢሳያስ መን ኣዲኡ ድሃቦ ኢሳያስ? ዋ፣ እንድሕር ንዕኡ ኩሉ ትብዎ ኮንኩም ዳኒ፣ በቃ፣ ሓቂ እዩ ሰብኣይ ኣብ ርእሲ ኩሉ ቸይ፣ ቸይ፣ ቸይ ክብል። ሓደ ከዓ እንታይ ክብል ጸኒሑ ኣብዚ ስኒ ናይ ህግደፍ እዩ ክብል ጸኒሑ። ህግደፍ፣ ዋ። እታ ናጽነት ከዓ እሞ ኣይንደልን በልዋ ሓደ ኣፊቱ። ኣይንደልን ኢና፣ ብኦም እያ መጽያ በሉ። ኪዶም ብሓድሽ ኣምጽዋ ማለት እዩ። ደርጊ እሲልኩም ኢሳያስ ድሕር ከምዚኣ ትካሰቡ ኮንኩም፣ ከም ብሓድሽ ክተምጽዋ ኢኹም፣ ከምዚኣ እንድሕር ኮይና ትመስል ዘላ እኳ። Anyway፣ እንታይ እየ ክብል ደልየ ግን፣ ኣነስ ካብዛ ናይ ጸረ 100 ካብ 100 ድርዕም ድሕሪ ጸረ ከዓኒ ገሊጽዎ ስለ ዝኾነስ ብዙሕ ክዛረብ ኣይደልን እየ። ኣብታ ናይ ሚስተር ባጎኒ ግን ይሰማማዕ እየ። ሚስተር ባጎኒ ከማን እንታይ ኢሉ፣ ድጎደለ ሕግታት ስለ ዘሎ በዚ ጌርና ክንጸንሕ እሞ ወይ ከዓ ብኡ ተጠቒምና ክንጸንሕ እሞ ክውሰኾ ክግበሮ ወይ ከዓ ካልእ ትጎዲሉ ዘሎ እዚ ደኣ ኩሉ ሕና ንደሊ። ብዛዕባ መሬት ከምዚ ክትብሎ ጸንሓ ከማን ንቕድሚት መሬት፣ ጉዳይ መሬት ኣብ ዕድመ እንታይ ኮይኖም እዮም ደይ ግበርዎ ደኣ? ሽዓ ዓቕሚ ደይነበሮም ኮይኖም ድዮም? ሕጂ ድሕሪ 20 ዓመት ደኣ ዓቕሚ ጌርኩም ኣለኹም? ተወሳኺ ማለት እዩ። ዝበለፀ ኣብ ውሽጢ 20 ዓመት ኤክስፐሪንስ ዓቕሚ ጌርኩም እንድሕር ኣለውኩም፣ ጌሮም እንድሕር ኣለዉ፣ ብዛዕባ መሬትን ቋንቋ ናይ ህዝቢ ኤርትራን ባንዴራ ህዝቢ ኤርትራን ክትገብርዎ ተደሊኹም ኣብዚ ተውርድዎ፣ በቃ ፀገም የብልኩምን። ይግበር እሱ ዳ መን ከ እምቢ ድበለ ኣሎ ድዩ? የለን። ኩሉ ህዝቢ ኤርትራ ይደሊ እዩ ማለት እዩ። ክውስኽ ደለዎ ውስኽ፣ ከምቲ ክብሎ ፀኒሐ ክቡር ሓውና፣ ድጎደለ ተሎ ተብለሉ ገለ መለ። ሕጊ ግን ኣይጓሓፍኒ፣ ኣይድምሰስኒ። ኢሳያስ ፅሉል ከምኡ ኢልና ኢልኩም ሲ በቃ ጓሓፍ፣ እሱ ከማን ከምኡ ድበሎ። እሱ መን እዩ እሱ? ዋ፣ ስምዑ ክነግረኩም፣ ኢሳያስ እኮ ህዝቢ ኤርትራ፣ ባይቶ ኤርትራ መሪፆም እኮ እዮም። ግዜያዊ መንግስቲ እኮ። ተረዲኩም? ኢሳያስ ኩሉ ህዝቢ ኤርትራ መሪፅዎ እዩ። ተረዲኩም? እቲ ባይቶስ መሪፅዎ እዩ። ፈቲኹም ፀሊእኹም ማለት እዩ። ንግዜያዊ መንግስቲ ንክቐውም ተገይሩ እዩ። ሕጂ እንታይ ኢና ክንብለኩም? ስለ ተጋግየ እሱ ስለ ዓሚፅና ንኸደ እሞ ስለ ድሰሓናያ ሲ ኣሉ ክንብሎ ንጉዳይ ኣይንብሎን ኢና። በርከ እዚ እቲ ባይቶ ህዝቢ ኤርትራ ዝገበሮ እዩ። ስለዚ ተገይሩ እዩ ማለት እዩ። So accept, we have to accept። በቃ ሽዑ እሱ ሳዕሪሩ ብድላዩ ከይዱ፣ ካልእ ኣጀንዳ ነይርዎ፣ ድላይኩም በልዎ ብዘይገድስ፣ ኩሉ ነገር ተቋሪፁ። ንሕና ሕጂ እዚ ሰብኣይ እዚ ምስ ከደልና ኣበይና ክንምለስ ዘለና? ከምዛ ክብላ ዝፀንሐ ናፍታ ጉዳይ 2001 ምርጫ ቅዋም ዝፀድቀላ ኣባይና ንምለስ ማለት እዩ። ተወዲኣ። ሽዑ እንታይ ኣብኣ ተመሊስና እቲ ጎዲልና ዘሎ እቲ ተሪፍና ዘሎ ንገብር እምበር ኢሳያስ ከምዚ ኢሉና፣ ኢሳያስ ስለ ዝነበረ፣ ህግደፍ ስለ ዝነበሩ፣ በዓል ስቴር ኣምፂኦሞ ናፅ፣ በዓል ስቴር ከዓ ንሕጊ ክተኽሉካ ትሕቲ መሬት ሓዲሮም። ኣርባዕተ ነጥቢ። ንሕና በጀካ ንዖም ንካልእ ንፈልጦ ነገር የብልና። ሕጂ ኣነስ ከም ሓድሽ ከምኡ ክብል ፀኒሑ፣ ንስኻ ከምኡ እንዲኻ ትብል ፀኒሕካ። ሃገርና ኢልካ እቲኻ ፀኒሕካስ ናይ ህግደፍ ኢኻ ኢልካ። ህግደፍ ማለት እኮ ህዝባዊ ህግደፍ፣ ህዝባዊ ግንባር ንፍትሕን ገለን እዩ ድብል። ተረዲካ? ህግደፍ ከዓ የለውን ኣብዚ ሕጂ ሰዓት። እንተዝህልው ነይሮም ህግደፍ፣ ህግደፍ ተዝህሉ ነይሩ ኣብዚ ኩሉ እውን ኣይምበፃሕናን ማለት እዩ። ስለዚ እንደ ህግደፍ ኣሎ ይትበል፣ መሸቀጢ ጥቀሙሉ እዮም። ግን የለን። ህግደፍ ትሕቲ መሬት እዮም ሓዲሮም ዘለዉ። ህግደፍ ተዝህሉ ነይሩ ባይቶ ምሃለዎ ብኤርትራ። የለን ባይቶ። ህግደፍ ተዝህሉ ነይሩ ኩሉ እቲ ክግበር ተሓሲቡ ዝነበረ ዋላ ዝቅዋም ምፀደቐ ነይሩ። ስለዚ ሲ ህግደፍ የለን፣ ናይ ህግደፍ ኢልኩም ከዓ ክሳይ ትግበርዎ ማለት እዩ። እንታይ ክብለኩም ደልየ ግን ሓንቲ ነገር ጭብጢ ዘላቶ ነዚ ጉዳይ እዚ ነዚ ሕጊ እዚ ኩሉ ህዝቢ ኤርትራ ተሳቲፉ። ኣነ ይነበርኩም ትብል ተኾንካ ናትካ ጉዳይ እዩ። ተኾንካ ደይከድካ ክትብሎ። ኣነ ስታይ ዶ ነይረ? ኣነ ንባዕለይ ቆልዓ ኣይነበርኩም፣ ግን ክቕበሎ ግድን ኣለኒ። እንድሕር እስኻ ደይነበርካ ሲ ኣይነበርኩም ክትብል ኣይትኽእልን ኢኻ። ኤኒወይ ግን እቲ ብሕጂ ክትውስኽዎ ትደልዩ ይወሰኽ። እምቢ ድበለ የለን። ናይ ቋንቋ ድዩ ናይ ባንዴራ ድዩ ንህዝቢ ኤርትራ ኣምርፅዎ። ንህዝቢ ኤርትራ ከድኩም ሕጂ ናይ ባንዴራ እዚኣ ሲ ኢሳያስ ስለ ዝሰቀላስ ኣይንደልያን ኢና ኢልኩም ንበልዎ። እስከ ደሓን ክንሰምዖ ኢና ህዝቢ ኤርትራ ሽዑ እንታይ ከም ዝብለኩም ተተቐቢሉ ድዩ ተቐብሎን ግን በልዎ ደሓን መብትኹም እዩ ከምኡ ክትብልዎ። እቲ ህዝቢ ከዓ መብቱ እዩ ክመርፅ። ፀገም የለን። ግን ክትብልዎ ትኽእሉ ኢኹም ማለት እዩ። እዚ ግን ንድሕሪት ክመልሰና፣ እዚ ከበኣሰና፣ እዚ ስለ ዝጎደለ እቲ ክስታይስ ጓሓፍ እቲ ኢልዎ ኢሳያስ እውን ናቱ እዩ፣ ናቱ ይኮነን ነይሩ። ህዝቢ ኤርትራ፣ ባይቶ ኤርትራ፣ እቲ ተቃሊሱ ናፅነት ደምፀ ኤርትራ፣ ህዝቢ ኤርትራ፣ መራሕቲ ህዝቢ ኤርትራን ባዕሎም መሪፆም ኩሉ ማለት እዩ። ነዚ ሰብኣይ እዚ ን3 ዓመት ግዜያዊ መንግስቲ ክኸውን ሂቦሞ። ሽዑ እቲ ሰብኣይ ዝገበሮ ምርጫ ካልእ ሕቶ እዩ። እቲ ህዝቢ ግን ገይርዎ እዩ። እቲ ባይቶ ግን ገይርዎ እዩ። እዚ ፈቲና ፀሊና ክንቅበሎ ክንክእል ኣለና ማለት እዩ። ዋላ እኳ መሪር ዝኾነ ክንውሕጦ ከይፈተና ክንውሕጦ ኢና። እምበርከ እዚ ቆንዳፍ ሰብኣይ ደድሕር ምስኦም መፂኡ እዩ። እንዳመርሐ መፂኡ እዩ። ተረዲኩም? ሃገር ኣምፅአ፣ እንታይ ኣምፅአ ዶ፣ እንታይ ኣምፅአ ዶ እናበሃለ መፂኡ እዩ። ኣብቲ ናይቲ ዓዲ ታሪክ ፓርቲሲፕ ገይሩ እዩ። ስለዚ መራርያ ክንውሕጥ ኣለና ማለት እዩ። እንታይ እየ ክብል ደልየ ሕጂ ናቱ ደይኮነ ደገድሰና ግን ናይቲ ቅዋም እዩ ደገድሰና። ብሰንኪ እዚ ቅዋም እዚ ከዓኒ፣ እዚ ቅዋም እዚ ጠጠው ምስ በለ ከዓ እዚ ሃገር ክንደይ ከም ዝጎደላ። ድሓር ሓንቲ ነገር ከዓ እንታይ ኢልካ መሲልካ ንቕድሚት ሓወይ፣ እዚ ህዝብስ ኣብቲ ናይ ኣክልሲ እንታይ ኮይኑ እዩ ቅዋም ክንብል ኣለና። መንእሰይ ቅዋም ይብል ኣሎ። በርከት ኢሉ መሲልካ እቲ መንእሰይ ረሲዕዎ ከማን ቅዋም ዘይብል፣ ቅዋምና ተዓምፂፁ ከም ዘሎ። እዚኦም ህግደፍ፣ እዞም በዓል ዘራጊቶ ኣይሓትዎን እዮም፣ ረሲዖም። ከነዘኻኽሮም ኣለና ለይትን መዓልትን። ኣቱም ቅዋም ክትብሎም ኣለካ። ቅዋም ዋላ ዘኻኺርካዮም ከማን ክትሱ ይደልን እዮም። ተረዲካ? ይውን እቲ ሃገር እሶም ከዓ ደቂ እቲ ሃገር እዮም። ፓርቲ ናህና እዮም። ሕጂ ፈቲና ከይፈተና እንታይ ኢና ክንብሎ? ቅዋም ጎዲሉ ኣሎ። ኣቱም ከምዚ ሓንቲ ሰበይቲ ሲ እንታይ ጌራ መሲልካ? ሓንቲ መርዓ ተዓዲማ ናይ እንዳ ሰብኣያ ሲ፣ ተረዲካ? ኣብ ናይ ሰብኣያ ሓዳር መርዓ ነይሩ። ተበዓልቲ ሓዳር ሲ እታ ቀንዲ ትመርዑ ነይራ። ሕጅስ ኣብቲ መርዓ መፅያ እታ ብወሰን ዝወለደት ሰበይትስ ኣነ ኾን ኣነ ኾን ኣነ ኾን ኣነ ኾን የፀብቐለይ ድኾን ኢላ ደሪፋትለ። ደርፊ ዝጅምር ስኢኑስ እታ በዓልቲ ሓዳር መፅያ ኸ እንታይ ኢላ? እንታይ ኢላ ደሪፋትላ መሲልካ? ዘርጊ እምበር ዘርጊ፣ ዘርጊ እምበር ዘርጊ። ሕጅስ ነዞም ዘራጊቶ እዚኦም ስኒ ንጎ ንጎ ነጊርካዮም ከማን ኣይርዱን እዮም። ንጎ ንጎ ኣዘኪርካዮም ኳሕኩሒኻ ኣብ ኤርትራ ቅዋም የለን፣ ኣቱም ብሰንኪ ቅዋም ሰብ ትጠፍእ ኣሎ፣ ኣቱም ብሰንኪ ቅዋም ሃገርና ትጠፍእ ኣለና ኢልካዮም ከማን ኣይርድኡኻን እዮም። ስለዚ ሓቅና ኢና ከምኡ ክንብል ማለት እዩ። ቅዋም እንዳበልካ ክትነግሮም ክትክእል ኣለካ። በርከ እዚኣቶም እንታይ እዮም ዝኣምኑ ተልካ፣ በቃ ስርዓት ደይብሉ ምጭፍጫፍ ምድግዳግ ዝፈትዉ ህዝቢ ማለት እዩ። የቐንየለይ ማይክ። ኡፍ፣ ልብና እኳ ተጉደልና።